ግርም ከኣ ሎሚ፣ ግርም፣ ግርም፣ ግርም። ሰላም፣ ሰላም፣ ኣታ ከመይ ትኾኑ? ከመይ ኣለኹም? ከመይ ኣለና? ሕራይ እምበኣር፣ ሎማዓንቲ ንመሃራ ከኣ መሰረታዊ ፋይናንስ እንታይ እዩ ኣሕዋት? እዚኦም ሎማዓንቲ ንመሃሮም ከባቢ 15፣ 14 ነጥብታት እንድሕር ፈሊጥና፣ ብዛዕባ ፋይናንስ 4 ዓመት፣ 5 ዓመት ንትምህርቲ ኣየድልየካን እዩ። ሕጂ መሰረታዊ ፋይናንስ ዝኾነ ውልቀ ሰብ ክፈልጦ ዘለዎ እዩ። እቲ መሰረት እየ ዝብል ዘለኹ ኣነ፣ ውሽጢ ወይ ከዓ ኣብ ዲቴይል ኣይከይድን ዘለኹ። ሶ ብዛዕባ ኢና ክንመሃር ክሳብ ሰባት ዝእከቡና፣ ከምኡ እውን መሰረታዊ ኣብ ፋይናንስ ኢና ሕጂ ሎማዓንቲ ክንመሃር። ኩልና ከም ንፈልጦ ኢንቨስት፣ ስታክ፣ ሪል ኤስቴት፣ ክሪፕቶ፣ ብዙሕ ነገር እዩ ዘሎ። ግን ነዚ ኩሉ ዝቕልሶ እዛ ናይ ሎማዓንቲ ኣርእስቲ እያ። እዛ ናይ ሎማዓንቲ ኣርእስቲ ክብል ከለኹ መሰረታዊ ፋይናንስ እንድሕር እቲ ቤዚክ እንድሕር ዘይፈሊጥካ፣ ስለ ዘዋፈርካ፣ ሪል ኤስቴት ስለ ዝኸድካ፣ ስታክ ስለ ዝገበርካ ኣይኮነን ትሕቶ። እንታይ እዩ ብሓፂሩ እቲ ፋይናንስ ከመይ እዩ ዝሰርሕ? ነዚ ፋይናንስ ኣይ ሆፕ እዚአን ናይ ሎማዓንቲ 15 ነጥቢ እንድሕር ፈሊጥኩም ኣሕዋት፣ you don't need to go to school። እንታይ እዮም ዘለኹ ንባዕልና ናይ 5 ዓመት፣ 6 ዓመት ዝወሰደልና ትምህርቲ። ስለዚ ኣብ ሓፂር ክትመሃር ትኽእል። ኣብ ውሽጢ ዲቴይል ናቱ ዘፍልጥ ነገር የብልካን። ግን እንታይ እዩ እቲ ቀንዲ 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 ኣጀንዳ እንድሕር ፈሊጥካዮ ወይ ከዓ እቲ ርእስታት እንድሕር ፈሊጥካዮ፣ then ካብኡ ቀፂልካ ኣበይ ናይ ኢኻ ተድምዕ ንስኻ፣ ናበይ ይሕሸካ እቲ ኮንሰፕት ንምሓዝ እዩ ማለት እዩ። ብስፍሕ ዝበለ ግን ከምቲ ኩሉ ሻዕ ንመፆ ሓደ ብሓደ ንመፆ ስለ ዘለና። ሶ ከምቲ ልሙድ ሸር ክገብር። ሶ ተመሳሳሊ ከዓ እንድሕር ሕቶታት ንቐፅል ማለት እዩ። So let me get it. Okay. ኣሕዋት እንድሕር ከኣል ኮይኑ just don't forget to share። እዚ መሰረታዊ ክሳብ ዝኾነ ሸር ፅቡቕ እዩ። ኣብ ዝሓለፈ ሸር ግበርዎ፣ ሳብስክራይብ ግበርዎ ኢልና ንብል ነርና። ሕጂ ግን ልዕሊ 3000 ተዘኣተኹም I'm happy። 2000፣ 3000 እንድሕር ምሂርካ that's it። እቶም 2000፣ 3000 ከዓ ሆፕ ካብኦም ከዓ ገለ ይምህሩ። ብዙሓት ክፈጠርዩ ኣለዎም። ብዙሓት ፋይናንስ ዝምህሩ ክጠርዩ ኣለዎም። ሶ እዚ እዩ። ኣነ ሕጂ ኣብዚኣ 3000 ገለመለ ኣለኹ ብታ ዩቱብ። ሶ እኹላት፣ ካብዚኦም ንላዕሊ እንተተወሲኹ ፅቡቕ፣ እንተዘይኮይኑ ከዓ እቶም 3000 ካብኦም እንድሕር ክልተ ሰለስተ ሰባት ፈሪኹም ከዓ ንስኹም ናይ ባዕልኹም ዩቱብ ጌርኩም ክትምህሩ እንተጀሚርኩም ከዓ then another 3000 ተፍርዩ ማለት እዩ። So I love it and thank you. So ናብታት ክላስ ንኣቱ። ብዛዕባ ፐርሰናል ፋይናንስ እዩ። ሶ ፐርሰናል ፋይናንስ ከም ትሪእዎ ዘለኹም ኣዝዩ ሰፊሕ እዩ ወይ ከዓ ብሮድ እዩ። ብጣዕሚ ከዓ ኣገዳሲ ኤሪያ እዩ። በዚ መሰረታዊ ኤሪያ እዩ ኣሕዋት። ሶ ዝኾነ ሰብ ቤዚክ ኣንደርስታንድ ክህልዎ ኣለዎ። እዚ no matter what ንበል ኣይንበል፣ ኖ ፋይናንስ ኣይኮንኩን እንዲ፣ ኣነ ፋይናንስ ኣይተምሃርኩን እንዲ። You don't have to። ፋይናንስ ክትምሃር እንተደሊኻ ክትምሃር ትኽእል ኢኻ። ግን ነዚ መሰረታዊ እዚ ግን ትምህርቲ ኣይኮነን ዘድልየካ። ኣብዚ ተማሂርካ ክትፈልጦ ኣለካ እዩ እቲ ቀንዲ ማለት እዩ። እንድሕር ክመሃር እየ ኣነ 3 ዓመት፣ 4 ዓመት ዲግሪ ክህልወኒ እዩ፣ like MBA ክህልወኒ እዩ፣ whatever ማስተር ክህልወኒ እዩ ተልካ ኸዓ መርሓባ፣ ወልካም። ኪንኡ ግን እዚ ሎማዓንቲ ንምሃሮ መሰረታዊ ግን ክትፈልጦ ኣለካ። ዋላ ዲግሪ ሃለወካ፣ ዋላ ዲግሪ ሃለወካ፣ ዋላ ቀዳማይ ክፍሊ ይኹን ዋላ ካልኣይ ክፍሊ ይኹን፣ that's it። ብዛዕባ ገንዘብ ክሳብ ዝኾነ ማለት እዩ። ሶ ንምንታይ እዩ ነቲ ብዛዕባ ማኔጅን ገንዘብ እዩ። ኩሉ ሻዕ እቲ ኢምፖርታንት እዩ። ፋይናንስ ኢኮኖሚ እንድሕር መፂና፣ ፋይናንስ ኢኮኖሚ ኣካውንቲንግ፣ እዚ ብሕልፊ ሰለስቲኡ እንድሕር ኣርእስቲ ዝደራረብ እንድሕር ኮይኑ ናበይ እዩ? Just coming to this guys, the money side። እዚኣ ናይ ማኒ ገንዘብ እያ። That's all። ኩሉ ብኡ መፂኡ ኢኮኖሚ በል፣ ፋይናንስ በል፣ ካልእ በል፣ ምሕደራ ነዚኣ እያ። እዚኣ ምሕደራ ከዓ ሃገር ተመሓድር፣ ውልቀ ተመሓድር፣ ስድራ ተመሓድር፣ ኮሚኒቲ ተመሓድር፣ ኮታስ ዓዲ ተመሓድር፣ ኩሉ ተመሓድር እያ። That's the money ማለት እዩ። ሶ ገለ ቁልፍታት ኢና ክንመሃር፣ ብዙሓት ኤሪያ ኣለውና፣ ናብኦም ኢና ክንጅምር ማለት እዩ። ቁፅሪ ሓደ ንጅምሮ እንታይ እዩ? ባጀት። ባጀት ምውፃእ ቁፅሪ ሓደ፣ ዋላ ሃገራዊ ባጀት ኩን ዋላ ኮሚኒቲ ባጀት ይሃልወካ፣ ገንዘብካ ክንደይ ተእቱ፣ እዚኣ ንህለኩም፣ ክንደይ ተእቱ፣ እዚኣ እቶት እያ። እንደገና ኸዓ ክንደይ ተውፅእ፣ እዚኣ ኸዓ ተእቱ ንላዕሊ ክገብራ እያ፣ ተውፅእ ከዓ ንታሕቲ ክገብራ እያ። እዚአን እንድሕር ዘይትፈልጥ ኮንካ ንስኻ፣ ባጀት እንድሕር ዘይብልካ ኮይኑ፣ ምንም ምንም፣ ዋላ ኣብዚ ኣለዉ 300,000 ከእትዉ ይኽእሉ ሰባት፣ እዳ ዝማረ 300,000 ናይ ዘእትኻ ኣብ ዓመት ኣሕዋት። So how do you control in here? እዚኣ ከመይ ጌርካ ኮንትሮል ጌርካ እያ? ንሳ እያ ኩሉ ሻዕ ዝደግማ ቃል ኣላ። እንታይ እያ? USA ኣታዊና 4 ትሪልዮን እዩ፣ T፣ ወፃኢና ከዓ 6 ትሪልዮን እዩ። ስለምንታይ ባጀት ዓመታዊ ንስልዕ? ስለምንታይ ትሬጀሪ ቦንድ ይግዛእ? Because we cannot control። 6 ትሪልዮን እንድሕር፣ ሶሪ፣ 4 ትሪልዮን እንድሕር ነእቱ ሊና፣ 6 ትሪልዮን እንድሕር ነውፅእ ከሊና፣ it's a bad budget እዩ። So ነዚኣ ከተዕርያ ትኽእል ኢንካምካ ክውስኽ ኣለዎ፣ ወፃኢኻ ከዓ ክጎድል ክኽእል ኣለዎ። እዚኣ መሰረት ዋላ ካብዚ ኩሉ ዝብለሎም መዓንቲ ግደፎ። እዚኣ እንድሕር ሒዝኩማ ኣገዳሲት እያ። ክንደይ ኣእቲኻ ኣይኮነን፣ ክንደይ ኣውፂኻ እዩ ትቐንዲ። ዋላ 50,000 እንድሕር ኣእቲኻ ንስኻ ብ50,000 እንድሕር ተውፅኦ ኮንካ ትርጉም የብልካን፣ ቫሊለስ ኢኻ ንስኻ። 50,000 ኣብ ዓመት ኣእቲኻ፣ 50K ኣእቲኻ ኣብ ዓመት እንድሕር 30,000 ጥራይ ወፃኢ ትገብር ኣሊኻ ግን you are spending 20K። 20K ማለት K thousand እያ። ከምዚኣ እንድሕር 20K ኢልኩም ርኢኹማ thousand፣ 20,000 ማለት እዩ። So that is good። ምስቱ 300,000 ዘእተወ፣ 300,000 እትዩ እንድሕር 260,000፣ like 270,000 ወፃኢ እንተገይሩ ምንም ንስኻ ትበልፅ። So the most important is ንሕና ኣብ ላይፍና 10 ዓመት ንንበር፣ 30 ዓመት ንንበር፣ ኣብ USA whatever፣ ኣብ ኤውሮጳ ክንደይ ሰሪሕና? ዋላ ኣብ ዓመት ኣይ 10,000 ኣታዊኻ ኹን፣ ዋላ 20,000 ኣታዊኻ ኹን፣ ክንደይ እእቲኻ ንስኻ እንድሕር ደሚርካዮ ኣብዚ ውሽጢ 10 ዓመት ለሰይ ናብ 1 ሚልዮን ክኸውን ይኽእል፣ ለሰይ ንኣብነት ማለት እዩ። So ካብዚ 1 ሚልዮን ሲ how much do you have? ክንደይ ኣለካ? ክንደይ ኣለካ ክብል ከለኹ it doesn't mean ብካሽ፣ ክንደይ ኣሰት ኣለካ፣ ኣብ ምንታይ መዓላ ኣለካ፣ ኣብ ኢንቨስቲንግ ክንደይ ኣለካ፣ እዚ ኩሉ ተጠቕሊሉ ሲ ክንደይ ኣለካ? Go back ኣሕዋት ክትሓስብዋ ነዛ ቪድዮ እዚኣ ጠጠው ኣቢልኩም ብዛዕባ እዚኣ ካልኩሌት ክትገብሩ ደስ ይብለኒ። Well, he's right። ኣነ 10 ዓመት ሰሪሐ ትብል ትኽእላ። ኣነ ንኣብነት almost 20 ዓመት ተሰዲደ ኣለኹ ካብ ዓደይ፣ ካብ ስደት 2004 ካብ ዓደይ ምስ ወፃኹ እየ። Almost 20 years now ሕጂ ኮይኑ ኣሎ። ኣብዚ ውሽጢ 20 ዓመት ኣይፀናሕኩን፣ ኣብ ኤውሮጳ ኣትየ ስራሕ ጀሚረ ማልታ ማለት እዩ። ኣብዚ ውሽጢ 20 ዓመት ክንደይ ሰሪሐ፣ ክንደይ ኣለኒ፣ ክንደይ እንድሕር ፀብፂበዮ፣ like ኣብዚ ሕጂ ክመሃሮ ከለኹ shame to me ማለት እዩ፣ የሕፍረኒ። So simple እዚኣ እያ። እንታይ ኢና ዘለና ሕጂ? ንስኻ ክንደይ ዓመት ሰሪሕካ፣ ኣብዚ ዓመት እዚ ከ እንታይ ኣፍሪኻ? That is the budgeting important እያ። ስለዚ your income and then your expense፣ ኣታዊኻን ወፃኢኻን። That's it። ስለዚ ንምንታይ ኢኻ ትገብሮ? Allocate ትገብሮ፣ ክትደራጉሖ ትኽእል። ኣየናይ ኒድስ፣ ኣየናይ ጥቕም ዘድልየካ፣ ናበየናይ ሴቭ ክትገብር ትኽእል፣ ናበየናይ ከስፐንድ ክትገብር ትኽእል። እዚ ኣገዳሲ እዩ። ምክንያቱ ባጀቲን ሓደ ክልተ ሰለስተ ክፋል ናይ ባጀቲን ብዛዕባ ዘርእስቲ ጥራይ ኣብዚ ሓበሻ ኤዱኬሽን ኣለኩም ኣሕዋት። ተዘይ ሓደሽቲ ኮንኩም ነዚ ቻነል one two three ኣለኩም። ሰንጠረጅ ካይተረፈ ኣሎ፣ ኤክሰል ካይተረፈ ኣለዎ። እንተደሊኹሞ ንሱ እቲ ኤክሰል ካብ ናይ ክላስ ዝተሰረቅክዎ እዩ። By the way ካብ ቤት ትምህርቲ ተምሃርክዎ ዘምፃኽዎ እዩ ማለት እዩ። So ኣብኡ ባዕለይ ክሬት ገይረ ዘለኹ ግን ካብኡ እዩ። ኩሉ ሻዕ ካብቲ ትምህርቲ ዳታ ካብኡ እንዳምፀኹ የምፅየ። So እንድሕር እቲ ኤክሰል ደሊኹም you are welcome፣ ኣብ ኢንቦክስ ሚ ክበኩም ይኽእል እየ። So ሰለስተ ክፋል ኣሎ። One two three parts ብዛዕባ ባጀቲንግ ከመይ ጌርካ ተውፅእ፣ እንታይ ትኸይድ፣ እንታይ ዲቴል ክትፈልጥዎ ትኽእሉ ማለት እዩ። So ስተይት ናትካ ስፐንዲን ብምሉእ ማኒ ፔኒ ብፔኒ ብምሉእ ትቆፃፀሮ። That is እዚኣ እታ ቀንዲ ኮንሰፕት እያ። ቁፅሪ ሓደ መፅያ ዘላ ረኣይዋ። ክንደይ ኣእቲኻ ኣይኮነን፣ ክንደይ ኣብቲ ዘእትኻዮ ክንደይ ሴቭ ጌርካ ወይ ከዓ ክንደይ ኢንቨስት ጌርካ ክንደይ ኣለካ እዩ ትሕቶ። ኖ ደስ በለ like ብጣዕሚ ቴክስት ዝሪኦ ኣነ ብዙሓት ኣለዉ። ሓደ ሲ I'm telling you 250,000 K፣ 250,000 ኣነ የእትየልኒ። ግን ክሪኦ ከለኹ እዚ ባጀቲን ኩሉ ተማሂርዎ ምስ ረኣኽዎ ሲ like ንነብሰይስ ናይ ብሓቂ የቢለ እያ። He's good by the way፣ እዚ ክእቱ ከሎ I love it, good job ማለት እዩ። So ሕጂ ተማሂሩ ኣሎ፣ he can do whatever he want። ኣበይ ናይ ነሰሰሪ ከውዕሎ እዩ ዝኽእል። So ባጀቲን እዚ ኣነ ኣይጥቀመሉን እየ። እዚኣ ናይ ትምህርቲ ብዚ ኢና ንምሃሮ። ግን ኣነ እንታይ እያ ኩሉ ሻዕ ባጀቲን ዝምህራ? 70 20 10። 70 ኣብዛ ኒድ ኤንድ ወንት ክልቲአን ተደሚረን 70 እየ ዝብለን። እዚአን ኒድ ዘድልየካ ክትርፍ ዘይግብኦ ማለት እዚ። ንኣብነት ናይ ገዛኻ ክራይ ድኻ ትኸፍል፣ ሞርጌጅ ድኻ ትኸፍል፣ ናይ መኪና ዝኸፈል ዘለካ፣ ናይ ዝበልዕዎ ደቂ ድዮም ዘለካ፣ whatever ዘለካ ገንዘብ ማለት እዩ። እዚኣ 70% want and need ብሓንሳብ እያ ኣነ ዝገብራ። እታ ዝምህራ ሰንጠረጅ ንሳ። እዚኣ 20% ኣብዚኣ ኣላ። እንታይ እያ እዚኣ? ናይ 20% ናተይ ኢንቨስትን እያ ኣሕዋት። ኢንቨስት 20%። እታ 10% ከዓ እንታይ እያ? ሴቭ እያ። ሴቭ ክብል ከለኹ ኢመርጀንሲ ሴቭ እያ ማለት እዩ። So በዚኣ ቴክኒካሊ ኣብ ቤት ትምህርቲ እዚኣ ኢና ንምሃር። 50 30 20 ኢና ንምሃር። I just want to change this needs and wants 70 ብሓንሳብ ገይረ ናብ 70 ገይረ ኣለኹ። ንስኻ እዚ ናይ ክዳውንትኻ ድዩ፣ ናይ ደቅኻ ድዩ፣ ናይ ትምህርቲ ደቅኻ ድዩ፣ ናይ ገዛኻ ዝኽፈል ድዩ፣ ናይ መኪናኻ ዝኽፈል ድዩ፣ ናይ ኢንሹራንስካ ዝኽፈል፣ whatever ኩሉ ዝኽፈል ዘለካ 70% ናይቲ ኣታዊኻ። Let's say እንድሕር 4000 ተእቱ ኾንካ ናይዚ 70% ናይዚ 4000፣ let's say 3000 ንበሎ፣ sorry፣ ኮፍ ግዲ ሰይዲ፣ 3000 ንበሎ ንኣብነት ማለት እዩ፣ ክጥዕመላ። እቲ 3000 ኣብቱ ምንታይ ክውዕል ኣለዎ? ናይ ዕለታዊ ንጥፈታትካ፣ ናብ ስድራኻ ትሰዶም ድዩ፣ ናብ ወለድኻ ትሰዶም ድዩ፣ ናብ ኣሕዋትካ ትሰዶም፣ whatever። ኣብዚ እታ 1000 ቅርሺ ግን፣ እታ ተሪፋ ዘላ 1000 ቅርሺ ኣበይ ትኸውን? ናታ 20% ናብ ኢንቨስቲንግ፣ ናታ 10% ከዓ ናበይ ትኸይድ? ሶሪ፣ ናብቲኣ ማለት ንበላ ንኣብነት ናብ ምንታይ? ናብ ሴቪንግ። ሶ እዚ ናምበር እዚ 70%፣ 20%፣ 10% ማለት ናይቲ ኣታዊኻ እዩ፣ ካልእ ኣይኮነን። እዚ ኣብቲ ባጀቲንግ ክላስ ብስነ ስርዓት ገይረ ገሊፀ ኣለኹ። ናብቲ ባጀቲንግ ካብ 1 ክሳብ 2 ዘሎ ከድኩም ከተንብብዎ ደስ ይብለኒ። እንድሕር ንስኻ ኤቭሪ ዶላር ኩሉ ዘምፀእትኻዮ 4000 ኣምፂኻሲ 4000 ኣብ ወርሒ እቲኻስ 4000 እንድሕር ተውፅኦ ኮንካ፣ you are like living፣ እንታይ ይበሃል እዚ ብእንግሊሽ? Paycheck to paycheck ትነብር ኣለኻ ማለት እዩ። No, don't do that. Paycheck to paycheck ምንባር እንድሕር ትነብር ኣሊኻ፣ ሕማም ክመፅእ እዩ፣ ናይ ቆልዑ ካልእ ክመፅእ እዩ፣ whatever ብዙሕ ነገር ከጋጥም እዩ። So you lose it። ካብ ስራሕ ምስጋጉን ኣሎ። So you lose it። ክንደይ እቲኻሲ ገሊኦም እንድሕር ሪኢኹም፣ ምስ ፃዓዱ ማለት ኣብ ሓፈሻና ብዙሕ ኩሉ ፃዓዱ ምስ ካስትመር ምርኻብ ኣለና። ኣነ ሕጂ ኣብታ end of the month ክኸውን ከላ 20 ገለን፣ 20፣ like ካብዛ ዘለና እያ፣ ዳትመፅእ ዊክስ፣ ዳትመፅእ ሰሙን ማለት እዩ። ክመፅእ ከሎ እንታይ ይገብሩ? ሰናቲም ቆፂሮም ገለመለ ስፐንድ ክገብሩ ይመፁ። Like, what's going on? Oh, no፣ ደሞዘይ እኮ ኣይኮንኩን። እዛ ዓርቢ እዚኣ እኮ ክመፅእ፣ እንድሕራ ወርሒ ኮይኖም እዚኣ እኮ እያ ክትመፅእ። So, it's very shame። ዘሕፍር እዩ። እንድሕር ፔቸክ ትነብር ኣሊኻ፣ ትነብር ኣይኮንካን ዘለኻ ንስኻ ሓወይ። No, you have to have some saving። ካብተን ገንዘብካ ኩሉ ሻዕ ሴቭ እንዳገበርካያን ክትከይድ ክትክእል ኣለካ። ሴቪንግ ክብል ከለኹ ግን ኣብ ኢንቨስቲንግ፣ ኣብ ካልእ ካልእ ክዋፈር ኣሎ። ድሕር 4000 መፂና፣ 4000 እንደ ብጥረአን ብምሉአን ኣብ ወርሒ ወፃልየን፣ no, that's not the right way. This is not finance ኣይኮነን። This is not personal finance ኣይኮነን። ሕጂ እዞም ሰባት መፅኦም ፔኒ ሒዞም መፁ፣ ካልእ ሒዞም መፁ፣ ናብቲ ሴቭ ዝገበርክዎ ሒዞም መፁ፣ ክረዲት ካርድ መል ይብልዎ። እቲ ክረዲት ካርድ ዲክላይን ይኾን፣ ምክንያቱ ኦቨር ስፐንድ ይገብሩ ነቲ ክረዲት ካርድ ማለት እዩ። So you guys decline፣ እንድሕር 2000 ሊሚት ኣለዎ፣ 2000 ይውዳእ። So ስፐንድ ጌርካ ኩሉ እኮ እቲ ክረዲት ካርድ ትብሎ። So yeah, I don't have it, and like፣ ከም ናይ ዓድና ልቃሕ ከምኣ ዝበሃል የለን ኣብ በዓል USA ማለት እዩ። ናቲ ኬንዱ ወላ ሓንቲ ከምኡ ዝበሃል የለን። So yeah, stop. You better stop. ቀንስ እቲ ትገብሮ ነገራትካ። ኣየናይ እቲ ዋንትድ ዝብል ማለት እዩ። እቲ ዋንትድ ዝብል ድሕሪ ሰብ እዚ ኣልኮሆል ድዩ ብብዝሒ ዝገዝእ ዘሎ፣ ክዳውንቲ ድዩ ብብዝሒ ዝገዝእ ዘሎ፣ whatever ኣብ ዝኸደ ዝኸዱ you have to ክትቅንሶ ክትክእል ኣለካ ንስኻ። Don't be like ናብ ፅባሕ ንጎ ናብ ምልማን ናብ ገለን ከይትኣቱ። So this is the most important, paycheck to paycheck ከዓ ይበሃል ማለት እዩ። So budget ዘይብልካ just spend less than what you earn። በቃ spend less than what you earn, that is the most. Spend less than what you earn ማለት እዛ ቃል እዚኣ ንስኻ እንድሕር ከምኡ ዝበልና 4000 እንድሕር ትገብር ኮንካ 3000 ጥራይ ስፐንድ ግበር፣ 1000 ቅርሺ ኣብ ካልእ ኣፍሮ ማለት እዩ። Alright፣ ቁፅሪ 2 ኢመርጀንሲ ፋንድ። እንታይ እያ እዛ ኢመርጀንሲ ፋንድ ዝበልናያ? ከም ልጃዕ እታ ሴቭ እያ፣ እታ 10% እያ እዚኣ። ናብዚኣ መፂና ኣለና። So emergency fund፣ ምክንያቱ እታ 70% ኩሉ ኣብ needs and wants ሰጢና ኢና። Needs and wants ማለት ንዓኻ ዘገድሱኻ ዘድልዩኻን፣ wants ከዓ ኢንተርታይንመንት ድዮም ካልእ ካልእ ምዝንጋዕ ድዩ ካልእ ካልእ እንድሕር ዘድልየካ ኮይኑ ኣብኡ ተጥፍኦ ገንዘብ ማለት እዩ። So እታ 10% ከዓ እንታይ እያ? ኢመርጀንሲ ፋንድ እያ። እዛ ኢመርጀንሲ ፋንድ ዩዥዋሊ ንስኻ ካብ 3 ወርሒ ክሳብ፣ okay፣ 6 months ክሳብ 12 months ወፃኢታትካ፣ ሶሪ እባ ናይ ሃንድ ራይትን ናተይ ማለት፣ ወፃኢታትካ ናይ ዘለካ ንስኻ ናይተን 70% ዝበልናየን፣ ናይዚአን 70% ተውፅአን እየን ዘይተርፈ ካብ ወርሒ እየን፣ ራይት? ናይዚአን ካብ 6 ወርሒ ክሳብ 12 ወርሒ ገንዘብካ ክትሕዝ ክትክእል ኣለካ። Let's say እንድሕር 3000 ኮንካ ወርሒ 3000 ዝረብሖ ብ6 ወይ ከዓ ብ12 ማለት እዩ። That's all። 18,000 እንድሕር ብ6 ትኾንካ ከባቢ፣ ኣነ ሕጂ ኣን ኣቨሬጅ ክንደይ እየ ዝብሎ? Saving you have to have at least 30,000 ዳ ዝማረ 30,000 ይኸውን ሴቪንግ ክህልወካ ክኽእል ኣለዎ። እታ 30,000 እንድሕር በፂሕካያ ንስኻ እዚኣ ዋላ ኣብ 5 ዓመት ግበራ ዋላ ኣብ ገለ ዓመት ግበራ፣ ድሕሪኡ ዘሎ ገንዘብካ ናበይ ግበሮ? ናብቲ 20% ዝበልናዮ፣ 20% ኢንቨስት እዩ፣ ናብኡ ኣእትዎ። እዛ 30,000 ግን ኣይትተንክፋ። ኣበይ ግበራ? ሃይ ይልድ ሴቪን። ኣሕዋት ሒዝዋ እዛ ቃል እዚኣ፣ ሃይ ይልድ ሴቪን። ኣብታ ዘለኹማ ባንኪ፣ ኣብታ ትጥቀሙላ ባንኪ ሃይ ይልድ ሴቪን እንተልኩሞ ኣን ኣቨረጅ ብህጂ ብሰዓት እዚ ካብ 3 ክሳብ 4% ሬት ኦፍ ሪተርን ተመላሲ ኣለኩም፣ ወለድ ኣለኩም። ኣትሊስት ነቲ ዝቕባበ ወይ ከዓ ነቲ ኢንፍሌሽን እንታይ ይገብሮ ኣሎ? ቴክ ኬር ይገብሮ ኣሎ። ስለዚ ቫሊ ናታ ከዓ ተን 30,000 ኣብኣ ዘለዋ ሲ እቲ ናትን ዕድጊ ናይ ምግዛእ ዕድገን ኣይቅንስን። ኣብ ሃይ ይልድ ሴቪን፣ ኢመርጀንሲ ፋንድ እዩ፣ ኣብ ሃይ ይልድ ሴቪን ግበረለይ። ሽዑ እንተደሊኻ ኣውፃየን፣ ኣብኣ ኮላ እየን፣ ባዕልኻ ብዓይንኻ ትርእየን ኢኻ ኩለን ነገር፣ then ትራንስፈር ጌርካ ከዓ ተጠቀመለን። Just an average you have to have 30,000። It's okay፣ ካብ 25 ስጋብ 30 ክንብሎ ንኽእል ኢና። እዚ ክብል ከለኹ ግን ብዙሕ ወፃኢታት ተሊካ ዲፐንድ ናቱ እንታይ ደኣ ካብ 6 ወርሒ ስጋብ 12 ወርሒ ወፃኢታትካ ዝሽፍን ክኸውን ኣሎ። ሶ እዚኣ ከዓ ክትህሉ ኣለዋ። ሶ ነዚኣ ፈፂምካ እንድሕር ሒዝካያ፣ እታ 30,000 እንድሕር ጌርካያ ክትንክፋ ይበልካ። እዚኣ ናይ ላይፍካ። እዚኣ መዓስ ኢኻ ትንክፋ? ካብ ስራሕ እንተባራቢርካ፣ እንተባሪሮምኻ። ኣብ ሓበሻ ከዓ እዚ ካብ ስራሕ ምብራርካ ፀገም ኣይኮነ። ዋላ ኢንጂነር ኩን፣ ኩሉ ሻዕ ዝብሎ ቃል፣ ኢንጂነር ኪድ 7-Elevens ኣብኡ ሃየር ገብሩኻ እዮም። ብሕልፊ ብዘለናዮ ሰዓት ኣን ኣቨረጅ ክንደይ ኣሎ? ካብ 18 ቅርሺ ንላዕሊ ኣሎ ንሓደ ሰዓት። ያ፣ ካብ 18 ቅርሺ ንሓደ ሰዓት ኣሎ። You can work. It's like, job is open in USA. Everywhere ከም ደስ በለካ። ፒክ ኡበር፣ ኡበር ኣልዕል። መኪና ኡበር ከይድካ ዘውር። እዚ ካላ ካብ ሓደ እንድሕር maybe 2024 kind of scary። ሕጂ ክንፈርህ ኣይኮናን ዘለኹ። Maybe something could happen። እንታይ ቁሩብ ናይዚ ማርኬት ሕጂ እቲ I know we had a good ናይ Q3 we had a good GDP 4.9፣ ፅቡቅ ዝኾነ ኢኮኖሚ ርኢና ኣለና። ግን ናብ 2024 maybe more ሰንጢቆም ካይኮኑ ፌደራልስ ንፈርህ ኣለና። ናብ ምንታይ ካይረአ? ናብ ሪሰሽን ካይረአ። It's kind of ኢኮኖሚስት ካብ ዝብልዎ ማለት እዩ። ሶ ንስኻ maybe መን ኢኻ ክትጥቃዕ ኣብ ሰዓት እዚ? እቶም ሃይቴክ ዝሰርሑ ሰባት፣ እቶም like ሃይቴክ ዘለኩም፣ ኩሉ ሻዕ እተን ሃይቴክ ንሰንን ፋየር ክጅምራ። ሕጂ you gotta be ready for somehow ማለት እዩ። I don't think so፣ ኣይመስልን፣ ግን like in case 2024 እንድሕር ተዘይርኢና we are okay። Alright፣ ኢመርጀንሲ ፋንድ ኩሉ ሻዕ ነዚ እዩ ኣለኩም ፅላል ገይርዎ ዘሎ፣ ነዚታት እዩ። ገዛ በል፣ ሞርገጅ በል፣ ካልእ ናይ ትምህርቲ ድዩ ናይ ገለ ዝኽፈል ናይ መኪና እንተሊካ ከም ፅላል እዩ፣ like an umbrella። ኣብቲ ኢንሹራንስ ክንምሃሮ ኢና ድሓር፣ ኣብቲ ኢንሹራንስ ዝብል ምስ ተምሃርና። ኣን ኣምብሬላ እዩ ንኩሉ ነዚ ነገር እዚ የብለልካ እንድሕር ካብ ስራሕ ወፂኻ ማለት እዩ። Like an umbrella። ነዚአን ካተን ካብ ምንታይ ኢና ኢልና? ካብ 25K ክሳብ 30K ዘለዋ ገንዘብ ነዚአን ዝኾነ ኸ ማለት እዩ። ግርም፣ ኣምኣይ ኣለኹ ዶ ኣብ ስቲክ? Somehow ቸክ እንዳገበርኩ ክኸይድ ኣለኒ። Okay, thank you, thank you, thank you ተስፊታ። ያፕ፣ ያ ኣለኹ፣ ኣለኹ፣ ኣለኹ ዶ ኣለኻ ወይ? ላይፍ ሓደ ሓደ ግዜ ስእልካ ኢኻ ትብል ካይትርኢኻ። So emergency fund ንሰን ማለት እዩ። Okay፣ ሳልሰይቲ ከም ዋያ ዝበልናያ ማለት እያ። እዚኣ ኦልሞስት ሴቪን እዩ ዝብላ ዘሎ እታ ኢመርጀንሲ ፋንድ። እዚ እንታይ እዩ ሴቪን? ክትፈልጦ ኣለካ፣ ምዕቋር ማለት ገንዘብ ሲ ክትዓቁር ኣለካ። ሕጂ ኣነ እዚ ሴቪን like ኣብቲ ኢመርጀንሲ ፋንድ ተሊካ ኣምና as a finance ፐርሰናል ክትወስድ ኣይደልን። ኩሉ ሻዕ ኣብዚ ዝብሎ ወይ ከዓ ኣብዚ ዝመሃሮ like maybe ትፈልጡኒ፣ I'm just ኣካውንቲንግ ዲግሪ ኣለኒ፣ ፋይናንስ ዲግሪ ከዓ ይውዳእ ኣለኹ ማለት እዩ። I have like my second degree is finance። Okay፣ ኣብዚኣ ዋላ ይመሃሮ ዋላ ዝፍለጦ እምበር ብኣነ ዝበልኩም ክትከዱ ኣይደልን እዩ። እንታይ ደኣ ሌክቸር እየ ዝገብር ዘለኹ። So saving emergency fund ድሕር ኣሊካ ናይ 3 ወርሒ you don't need to save it። ናበይ ኪድ? ሞር ማኒ ናትካ ገንዘብካ ኢንቨስቲንግ፣ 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 ኢንቨስቲንግ። Buy an asset, my friend. Your money is gonna be valuable, like stock market. Check that out። እንታይ ኮይኑ ኣሎ? ኩልና ንሪኦ ኣለና። It's just came green, right? ኣብ ዝሓለፈ ሪፖርት ርኢኹሞ ትኾኑ፣ ምክንያቱ ናይ ኢንፍሌሽን ሪፖርት ክገብር ከለኹ። ስለምንታይ? We have a good news, we have a good one። Federals almost done to interest hike ዝገብርዎ ዘለዉ። No more, I don't think so። ከምፁ ኣይመስል እዮም። ዲሰምበር 13 ኣለና፣ ኦሲ ሽዑ ከዓ ዝመፅእ ክንሪኦ ኢና። So ሴቪን ግበሮ እዩ ዝብሎ ዘሎ። ቴክኒካሊ ብፋይናንስ ሴቪን ኢኻ ትመሃሮ። ሴቪን ኣነ instead of saving ከዓ ኢንቨስቲንግ እንድሕር ጌርካ እቲ ገንዘብካ ቫልዩ ይገብር ማለት እዩ። At least ኣብዚ ሰዓት እዚ treasury bond is easy ኣሕዋት። ብቐዳማይ ንብሎ እዩ ኩሉ ሻዕ treasury bond bills bond ድሕር ገዚእካ ገንዘብካስ loan ሃቦ ነቲ መንግስቲ። So ምክንያቱ መንግስቲ ከዓ ገንዘብ የድልዮ። ንምንታይ? ነቲ ዝበልናዮ 6 ትሪልዮን ሕፅረት ስለ ዘለዎ ገንዘብ ይደሊ እዩ፣ ገንዘብ ክእክብ እዩ። ስለዚ ገንዘብ ሃበኒ እሞ high interest ገይረ ክበካ እዩ ዝብለካ ንሱ። High ወለድ ገይሩ ሂበካ ኣሎ። At least ኣብኡ ይሰርሕ እቲ ገንዘብካ ማለት እዩ። ውሑስ እዩ፣ guarantee እዩ፣ ኢንሹራንስ ኣለዎ፣ insure ማለት እዩ። ምነባር እዩ ገንታች sign ትገብር ን6 ወርሒ ድን ን12 ወርሒ ድን ካብኡ ንላዕሊ ኣይትግበሮ። ምክንያቱ ዝበለፀ ካልእ ኢንቨስትመንታት ስለ ዝመፅእ ዘሎ ማለት እዩ። Real estate ንባዕሉ we are thinking 2024 is going to be different. Let me say this. USA ትነብሩ 40 ቢልዮን within B ይኸውን ገንዘብ ተሰሊዑ ኣሎ። ንምንታይ? ነቶም developers፣ developer ክብል ከለኹ ነቶም ዝሃንፁ ዝሰርሑ ገዛውቲ ኣብ downtowns። Downtown ማለት እቶም ኤውሮጳ ዘለኹም ኣብዚ ንUSA ንጥቀመሉ እቲ ከተማ ውሽጢ ከተማ ማለት እዩ። እታ ኣስመራ ምሽ ንፈልጣ ንሕና፣ እታ ኤርትራ እታ ኣስመራ ንብላ፣ እታ ካፒታል ርእሲ ከተማና ከምኡ ማለት እዩ። Let's say downtown ናይ ዘለኹ ዓዲ ደንቨር እዩ፣ ኣብ ከተማ ርእሲ ከተማ ማለት እዩ። ኣብኡ ኣሎ office building። ነቲ office building usually ሕጂ እንታይ እዩ ኮይኑ፣ ሰብ ኣብ ገዝኡ ኮይኑ ይሰርሕ ስለ ዘሎ እቲ office building ናፃ እዩ ኮይኑ ዘሎ። ንዑ ቀርዲዶም፣ ንዑ ሓኺኾም ኣፅዲፎም ኣውሪዶም ገዛውቲ ክሰርሕዎ። ንምንታይ? ሕፅረት መንበሪ ስለ ዘለና። ክሳብ 40 ቢልዮን ይኸውን ኣብ ዝሓለፈ ምምሕዳር ናይ ባይደን sign ገይሩ ኣሎ። ነቶም developers ነቶም ዝሃንፁ ብውሑድ ወለድ ገይሮም ሂቦም ኣለዉ። More ገዛውቲ ንክመፅእ፣ more ገዛውቲ ንክመፅእ እዮም ዘለዉ። ይፀዓር እዩ ዘሎ። So real estate is always the lovely term። ግን you should understand, my friend፣ እንተዘይተማሂርካዮ ብዛዕባ real estate እንተዘይፈሊጥካዮ don't touch it, just don't touch it። ግን ክትመሃሮ ክትፈልጦ ብዙሕ ሎሚ ብዙሕ ሓበሻ ይምህር ኣሎ፣ ብዙሕ ብዛዕባ real estate ዝዛረብ ኣሎ። Just go ahead። ሕጂ 2024 market crash ክረአ እዩ ዝበሃል ኣሎ። Okay፣ 40 ቢልዮን ሰሊዖም ስለ ዘለዉ እቲ 40 ቢልዮን እዚ ዋላ እንተሃነፁ ዋላ እንተፍረሱ ዋላ እዚ ኩሉ process ተጀመረ እዚ more than a year እዩ ኣሕዋት። So I don't think so we are not gonna see any market crash in real estate next year too። ምክንያቱ ነፍሲ ወከፍ ሰብ ካብ 2 ክሳብ 3% interest ወይ ከዓ ወለድ እዩ ዝኸፍል ዘሎ። So ነዚ ሸይጡ ሲ እንታይ እዩ ክገዝእ ናብ 8% ኣብ ዘሎ ሰዓት? No way፣ ኣይሸይጥን ዝኾነ ሰብ። ቢሉ ብጣዕሚ ታሕቲ እዩ ዘሎ፣ ከምቲ ዝሓለፈ ኣይኮነን። ስለዚ ናይ real estate ድሌት ዘለኩም I need you guys focus on this. This term is about that. So ናብታ ርእሰይ ክምለስ፣ saving ምዕቋር ፅቡቅ እዩ። ምዕቋር ክብል ከለኹ ግን short term ድዩ፣ እንታይ ዓይነት goals ኣለካ? Long term ድዩ፣ retirement ድዩ፣ ኣበይ ናይ account ጥቀም? Higher interest rate for long term saving። So ንሱ ክሳብ ዝኾነ saving do it። ግን more instead of saving emergency fund ተሊኩም do it investing። ኣበይ? ዋላ retirement invest ነእትዎ እንዶ 401(k) ኣብ US ተሊኻ፣ Roth IRA ኣብ US ተሊኻ፣ ኣብ ካልእ ዓዲ ዘለኹም ከዓ ነናይ ባዕልኻ ኣለካ ማለት እዩ። Alright, so እዚ ሰብ እዚ መብንእሽተይ ገይሩ save እንዳገበረ ኣብታ ባንኪ እዮም ክኾና። ሕጂ እንተሪኢኻ ናይ ሓበሻ ገንዘብ ዘሎ ኣነ ብእውነት minimum ካብ 40,000 ንላዕሊ saving ኣሎ ስቕ ኢሉ ኮፍ ዝበለ። So like what he doing this money? Nothing, nothing። ኮፍ ኢሉ ኣሎ፣ save ኮይኑ ኣሎ። So make this money work for you, my friend። ዝርባይዋ ውሑስ ዝኾነ ኸ ኣዝዩ ፅፉፍ ዝኾነ ኸ ኩሉ ሻዕ ንስኻ እንትሕር ውሕስ ደሊኻ treasury bills ኣለካ ግዛእ። Bonds ዝበሃል ቦንድ ኢልካ ሕተቶም ናብታ ዘለኻዮ ባንኪ። ውሑስ እዩ፣ guarantee እዩ፣ እዚ ኢንሹራንስ ኣለዎ ኣሕዋት። ንስኻ እዚ 40,000 እንተሊኻ ና 12 ወርሒ ብ monthly መስሊ ህንኩሞ ትብሎም 6% ተመላሲ ይህቡኻ። ናይዚ 40,000 6% ብኾፍካ ትረኽቦ ኣለኻ። በላ ሓንቲ ሲ ካብ ቦታ ኢኻ ትቕይረሉ ዘለኻ እምበር ውሑስ እዩ። ኣብታ save ጌርካያ ዘለኻ ኣብዛ ባንኪ እዚኣ ከላ ኢንሹራንስ ኣላ ክሳብ 250,000 ዶላር ማለት እዩ። እንድሕር ሂብካዮም ኣዘሎን ነቶም government ንመንግስቲ ኢኻ ትቦ ዘለኻ፣ ንኻልእ እውን ኣይብልን ዘለኹ። ብጣዕሚ simple word፣ ንመንግስቲ ኢኻ ትቦ ዘለኻ። ንመንግስቲ ኻ እንድሕር ሂብካያ ክሳብ 6% እንድሕር ትረኽበላ ኮንካ ናይዚ 40,000፣ yeah, what are you doing in here? እቲ ሪስክ ንግደፎ፣ እቲ ካልእ ንግደፎ፣ ናብ ሪል ኢስቴት ንግደፎ፣ ናብ ስታክ ኢንዲቪጁዋል ስታክ ንግደፎ፣ ናብ ወትኤቨር ቢዝነስ ንግደፎ፣ ድሓን ንሱ ግደፎ። ዝኾነ ሰብ ግን ልዕሊ 40,000 ኮፍ ዝበለ ኣብ ኣካውንት ኣሎ። So make that money work for you. ምንም ሲምፕል ተርም ኣብ ውሕስ እየ ዝብል ዘለኹ ኣነ እውን ኣብ ሪስክ ውሰዱና ይብል ዘለኹ። Speak to your bank. ቦንድስ፣ CD እዚኦም ውሕሳት ማለት እዩ። ምስ ኢንሹራንስ ዘለዎም እዮም እዚኣቶም። ሽዑ ካብ ሳልሳይ ከዓ ሃይ ይልድ ሴቪንግ ከዓ እዚ is not necessary ክሳብ 3 ፐርሰንት፣ እዚ ግን ካብ 5 ፐርሰንት፣ እዚ ክልቲኡ ካብ 5 ፐርሰንት ንላዕሊ እዩ። So yeah, do it instead of just leave it the money in there ማለት። Okay, this the most important ምሕደራ ዕዳ፣ debt management። Okay, እዚኣ ኩሉ ሻዕ እንድሕር I know ቢዝነስ ዘለካ ኣለኻ፣ ሪል ኤስቴት ዘለካ ኣለኻ፣ ሪል ኤስቴት ክብል ከለኹ ገዛ ጋለ ማለት፣ ክሬዲት ካርድ ዘለካ ኣለኻ። So ኣበይናይ እቲ ዕዳ ዘሎ ማነጅ ክትገብሮ ክትክእል ኣለካ። ምሕደራ ናይ ምእንቲ መኪና፣ ናይ መኪና ካር ሎን ዘለካ ኣለኻ። So ኣበይ እቲ ቀንዲ እቲ ዕዳታት ዘለካ? ነዚ ብዘሎ ዕዳ you gotta be manage it, you have to know it። ስእልካ ሃበይ ተረኽበ ኢልካ ዋላ እጂ ንኣብነት ለሰይ ንበሎም ኣታዊኻ ፅቡቅ ኸውን፣ ኣታዊየ ፅቡቅ ክሳብ ዝኾነ ኣነ ኣናዘር ላያብሊቲ ክገዝእ ክትብለኒ ትኽእል ኢኻ። ኣናዘር ፅቡቕቲ መኪና ዋጋ 70,000 ክገዝእ ትብለኒ ትኽእል ኢኻ። እዛ መኪና ዋጋ 70,000 ሂብካ ገዚእካያ ዘለኻ ፔይመንትኻ ኦልሞስት ሚኒማም 800 ቅርሺ ኣብዛ ሰዓት እያ ንወርሒ። ኢንሹራንስን ካልእ ካልእን ተወሲካላ ናታ እቲ ናታ ኤክስፐንሲቭ ኢንሹራንስ ይበል ካልእ ካልእ ድሕሪ ወሲካላ ወይ ከዓ እውን ናይ ነዳዲ ኣንድ ወሲካላ ናብ 1,000 ቅርሺ እያ። So እዚኣ መኪና እዚኣ ሲ እንታይ እያ ተምፃልካ ዘላ? እዚኣ ላያብሊቲ እያ፣ ዕዳ ጥራሕ እያ ተምፃልካ ዘላ። It's not making you money። ገንዘብ ኣይኮነን ተምፃልካ ዘላ። ኣፕሩቭ ክብሉካ it's easy ways, they are bank, that's how they are making their money ማለት ገንዘቦም ብኸምኡ እዮም ዝሰርሑ። So ንስኻ ነዚኣ ኮንትሮል ትገብራ ኣይኮንካን ዘለኻ። እዚኣ መኪና እዚኣ 70,000 ጌርካ ሂጋ ገዚእካ እንድሕር ናይ ስለ ናይ ስፔሻሊስት ንታክሲ ዲ ንኡበር ዲ ንዝተፈለየ ነገር ትሰርሓላ እንድሕር ኮንካ፣ ኣዝ ኢንካም ተምፃልካ እንድሕር ኮይና፣ ኣዝ ኢንካም ተርም ተምፃልካ እንድሕር ኮይና ፀገም የለን። That's good። ክንኡ ግን ናትካ ናታ ዕዳኻ ምሕደራ ናይ ዕዳኻ ኣብዚኣ ተባላሽዋ ኣለኻ። ፅብቕቲ እያ፣ ናይስ እያ፣ ሌዘር እያ፣ ኣለዋ ስፒከር ኣለዋ፣ ካሜራ ኣለዋ ብድሕሪት ብፍሮንት ብገለ መለ ሳይድ ገለ ኩሉ very beautiful car። ነዚኣ ጥራሕ ማኪና ናይ በይና ቪድዮ ሰሪሐ ኣለኹ። መኪና ምግዛእ ዶ ዋጋ 70,000፣ 80,000፣ 100,000 ዋላስ ሓንቲ ንእሽተይ ኮንዶ ሪል ኤስቴት ምግዛእ? ናይታ ኮንዶ በልፅ ገንዘብ ኣምፅኤ ኣለኹ። ካልኩሌሽን ኣለኩም ኣብ ራእይዎ። So ኣይትግበሮ ኣይኮንኩም ዝብል ዘለኹ፣ እዚ ክትገብሮ ትኽእል ኢኻ። መዓስ ትገብሮ ግን? When you are financial freedom። ፋይናንሻል ፍሪዶም ዝበሃል ሓደ ሰብ ቃሉ ለሰይ ወፃኢኻ እንድሕር 4,000 ኮይኑ ኣታዊኻ ከዓ 5,000 ክኸውን ኣለዎ። እዚ እንታይ እዩ? ካሽ ፈሎው ኣታዊ እየ ዝብል ዘለኹ ኣነ። ፋይናንሻል ፍሪዶም ኣለኒ ክብለካ እንድሕር ሓደ ሰብ ኮይኑ ክንደይ ወፃኢኻ በሎ? ከባቢ 4,000። ክንደይ ኣታዊኻ? 5,000። እቲ ኣታዊኻ 5,000 ትብሎ ዘለኻ ንስኻ ሰሪሕካ ርሂፅካ ተምፅኦ ድዩ ዋላስ ካሽ ፈሎው? ካሽ ፈሎው። ፅቡቅ። ካሽ ፈሎው ካበይ ክመፅእ? ዲቪደንድስ፣ ስታክ ዲቪደንድስ፣ ሪል ኤስቴት፣ ወትኤቨር ካልእ ቢዝነስ ተሊካ ሰምሃው ካብ ካልእ ካብቲ ንስኻ መዓልታውን ዕለታውን ብሰዓትካ ትሰርሖ ገንዘብ ክኸውን የብሉን። So you have extra። ክንደይ ኣለካ ኤክስትራ? ዘን ወፃኢኻ 4,000 እዩ፣ ኣታዊኻ 5,000፣ you have 1,000 ዶላር። So እዛ ሽሕ እዚኣ you can buy that car if you love it። እዚ ዋላ ንስኻ እንተዘየሊኻ ዋላ ካብዚ ናብ ዕንዓነም ኪን ዋላ ጠገለ ኪድ ኮፈል ንበር፣ ኣብ ደስ ዝበለካ ኣብ ኢትዮጵያ ንበር፣ እዚ 5,000 ሲ ዘይተቋርፅ እቶት እያ። ንስኻ ዘይብሉ ንስኻ የለኻ ፓሲቭ ኢንካም ኢና ንብሎ። እዚ ኣዘ ካሽ ፈሎው ኮይና ትመፅእ ዘላ ኣክቲቭ ዘይኮነት። ንስኻ ብዘይብሉ 5,000 ገንዘብ እንድሕር ተኣትልያ ነቲ ወፃኢታትካ ሸፊና then ኤክስትራ እታ ሽሕ ዘለሃካ እታ ኤክስትራ ሽሕ ሽዑ ደስ ዝበለካ ኢንጆይመንት ክትገብራ ትኽእል። You have a cash flow። ተነፊዕካ you know, more income ክትገብራ ትኽእል ኢኻ፣ ንሳ እውን ኢንቨስት ክትገብራ ትኽእል ኢኻ። ኣይኮነን ግን you are okay, you can do it። ክንኡ ግን ነዛ 5,000 ወፊርካ ንሰዓት ተኸፊልካ ድዩ ዋላ ኣክቲቭ ኮንካ ድዩ ዋላ ቢዝነስ ተሃለወካስ ብዘይ ብኣኻ ዘይከይድ ቢዝነስ እንድሕር ኮይኑ፣ ሰልፍ ኢምፕሎይ ኮንካ ትራክ እንዳዘወርካ ድዩ ካልእ ካልእ እንዳሃለኻ፣ ዋላ ኣብ ኦፊስ ኮንካ ኣካውንታንት ኹን፣ ከምዚ ንሕና ንገብሮ ማለት እዩ፣ ኣካውንታንት ኹን ፋይናንሻል ኹን፣ እንድሕር እንዳሃለኻ ትኣቱ ገንዘብ እንድሕር ኮይና ብንስኻ ብጉልበትካ ግን you are not in financial freedom ሓወይ። Financial freedom is you have to have money as a cash flow፣ ጉልበትካ ዘይተሓወሶ፣ ነገራትካ ዘይተሓወሶ ኣታዊ ዝኣቱ ባዕሉ። ዋላ ንስኻ ካብዚ ኢራቅ ኪድ፣ ህንዲ ኪድ፣ ኣብ ካልእ ዋላ ቻይና ኪድ፣ ዋላ whatever ሃሉ፣ እታ ወርሓዊ ትኣቱ ገንዘብ ዘይትሪኣ ንስኻ። So እታ ካብኣ ትረኽባ ፍልልይ ንሳ ፍሪ ናትካ፣ you can do whatever you want ማለት። That is the financial freedom. So debt control ክብልና ከሎ understand terms፣ እቲ ዕዳ 5 year ድዮም ዝብሉኻ ዘለዉ፣ 10 year ድዮም ዝብሉኻ ዘለዉ፣ እቲ ዝብሉኻ 10 year፣ 15 ድዩ፣ 20 ዓመት ድዩ፣ 30 ዓመት ድዩ፣ እቲ ተርም ክትፈልጦ ኣለካ። ናይ ክንደይ ዓመት እዩ ትወስዶ ዘለኻ ዕዳ? እንደገና ክንደይ እዩ እቲ ኢንተረስት ሬቱ? ክንደይ ኢኻ ትኸፍለሉ ዘለኻ ወለድ ንዕኡ? እዚ ኣሞርታይዝድ ማለት እዩ፣ ማለት ናይ ክንደይ ዓመት ይኸውን እዩ፣ መዓስ ኢኻ ፔይድ ኦፍ ትገብሮ፣ እዚ ከዓ ክንደይ ወለድ ትኸፍለሉ፣ እዚ ኩሉ እዚ ክትርድኦ ክትክእል ኣለካ። Any loans or credit card ተሊካ ከዓ ናይ ክሬዲት ካርድ፣ እዚ ናይ ክሬዲት ካርድ ዝበሃል ደብት እሞ be careful that እዚአን I'm telling you 3 weeks ጥራይ ተጠቀመለን ናይዚኣ ዕዳ። ኪንኡ no, you're gonna pay what, 28% now እሞ 28% ኢኻ ትኸፍለሉ ኢንተረስት ንዕኡ ማለት። ኩሉ ሻዕ ደብት ኮንትሮል ማለት ዲቨሎፕ ፕላን ግበር ንስኻ ነቲ ሃይ ኢንተረስት ዘለካ ዕዳ ክትከፍል መጀመርያ። እንድሕር ክረዲት ካርድ ኣለካ ኮይኑ 10,000 ኢንተረስት ክሳብ 20 ገለን ሽሕ እንድሕር ትኸፍለሉ ኮንካ ቀዳምነት ፔይድ ኦፍ ግበሮ ቅድሚ ኢቭን ናብ ዝኾነ ኢንቨስት ምግባርካ፣ ቅድሚ ኢቭን ናብ ዝኾነ ነገር ምኽፋልካ። ምናልባት ክትሕዞ ነዚኣ ነጥቢ፣ ንስኻ ናይ ክረዲት ካርድካ 20,000 ኣለካ ንበሎ፣ ኢንተረስት ሬቱ ዋላ 21% ትኸፍል ንበሎ። ምናልባት ንስኻ እዚ ገንዘብ እዚ ካልእ ኣብዚ ቢዝነስ ይሃልወካ፣ ቢዝነስ ኢንካም ዘእቱ፣ so እቲ ቢዝነስካ ከዓ ክንደይ ዘእቱ ንበሎ፣ 50% ዘእቱ ንበሎ ኢንካም። So you can manage this። ነዚኣ ዶ ፔይድ ኦፍ ክትከፍል ይሕሸካ ዋላስ ተን ገንዘብ ኢንስተድ ኦፍ ኣብዚኣ እተን 20,000 ዋላስ ናብዚኣ ክተእትወን? ናብዚኣ ክተእትወን እባ እተን 20,000፣ ምክንያቱ 50% የምፃልካ ኣለዋ ተመላሲ። You don't have to ብዛዕባ እዚ። So that means ነታ ናይ ክረዲት ካርድ ልቓሕ እውን as a good debt ትገብራ ኣለኻ፣ ግን you gotta be control yourself። No credit card፣ ብክረዲት ካርድ ዘለኒ ኣነስ ላይን ኦፍ ክረዲት ይህልወካ። ላይን ኦፍ ክረዲት ክሳብ 50,000 ኣለኒ። ላይን ኦፍ ክረዲት ተማሂርና ኣለና፣ ቪድዮ ራእይዎኹም። ክሳብ 50,000 ኣለኒ። So በዚ ላይን ኦፍ ክረዲት ካርድ ኣነ ቢዝነስ ገዚአ ኣለኹ፣ እቲ ቢዝነስ ኢንካም እዩ ኣሎ። Okay፣ እቲ ቢዝነስካ ፕሮፊት ኣለዎ ድዩ? Yes, you are okay with that። ላይን ኦፍ ክረዲት ቀስ እናበልካ ክፈሎ፣ ሽግር ትበሃል የብሉ። ምክንያቱ እቲ ገንዘብ ኣምፂኻዮ ዘለኻሲ ካብኡ ንላዕሊ ተመላሲ ትረኽበሉ ኣለኻ። ክንኡ ግን credit card or line of credit bad debt እዩ ወይ ከዓ ዕዳ እዩ። ኣነሰሰሪ ዝኾነ ኣኮሙሌት ዝገብር ዕዳ ተጠንቀቕ። ስእልካ ኣሎ ከምዚ ኣነሰሰሪ ክብሎ ከለኹ ንኣብነት ናይ ግሮሰሪታት፣ ናይ ካልእ ንበሎ ሳምስ ክለብ፣ ወልማርት፣ ኣብዚ ዓዲ ዘለናዮ ማለት ዓበይቲ ምስ ኣለዋ ኪንግ ሱፐር ገለ መለ ስቕ ኢለን ናይ ቲ ሞቢል ናይ ገለ ክረዲት ካርድ ኣፕላይ ግበር ክንበካ ገለ መለ ገለ ይብሉኻ እዮም። So make sure that it's not necessary ንዓኻ። ንኩሉ ፅልዋ የሕድረልካ እዩ። So ኣበይ የድልየካ፣ ክንደይ ክረዲት ካርድ የለካ፣ ክንደይ እየን ዘድልየካ፣ ኩሉ እዚ be careful። እዚ ነዝታት be careful። So ፅቡቅ ዕዳ፣ ሕማቅ ዕዳ ከምኡ ዝብልና education is number one። ኣነ ዕዳ ኣለኒ ናይ ቤት ትምህርቲ ሕጂ ኦልሞስት ሕጂ እኳ 8 ዓመት ዝብሎ፣ ልዕሊ 8 ዓመት ገይረ ኣለኹ። ቤት ትምህርታት ኩሉ ሻዕ ይመላለስ እየ። ክልተ ክላስ ሓደ ክላስ ይወስድ እየ ኣብ ሰሚስተር ማለት እዩ። So ዕዳ ኣለኒ። ሕማቅ ዕዳ ድዩ? No, it's a good ዕዳ። I don't care because I have it። እቲ ኣብኡ ኢንቨስት ዝገበርክዎ ሲ ንዓይ ኢምፕሎይመንት በቃ ኣብ ነብሰይ ኣትዩ ኣሎ፣ ዘን ይጥቀመሉ ኣለኹ፣ ይሰርሓሉ ኣለኹ ማለት እዩ። ተማሂርካ ኣይኮነን፣ ስለ ተማሃርካ ንስኻ you have to have a master degree ይህልወካ ይኽእል እዩ። If you have a master degree እንድሕር ኣሊካ ንስኻ እንድሕር ዘይትጥቀመሉ ኮንካ ከዓ እቲ ናይ ኤዱኬሽን ዝገበርካ ዕዳ እንታይ ባድ ዕዳ ክኸውን ኣሎ ማለት እዩ። Because you are not using it, so you have to use it። ንባዕላ እዛ ኣብዚኣ ዘለኹማ ሕጂ ኮፍ ኢልኩም እንድሕር ትመሃሩ ኣለኹም ኣብዚኣ፣ እዚኣ ገንዘብ ኢኹም ትኸፍሉ ዘለኹም። እዛ ኣብዚኣ ትመሃርዋ ዘለኹም ካብዚኣ እንተ ሰለስተ ድየን እንተ ኣርባዕተ ድየን እንተ ሓሙሽተ ድየን ፍረ እንድሕር ዘይትወስድ ኮንካ ኣብዚ ኮፍ ኣይትበል። Use it፣ ናትካ ግዜኻ ታይምካስ ንኻልእ ግበሮ፣ ተጠቀመሉ። ምክንያቱ you buy the money፣ ገንዘብ ኢኻ ክትገዝእ ኣለካ። ኣነ እንድሕር ንሰዓት 50 ቅርሺ ዝኽፈል ኮይነ why do ሓደ ሰዓት ዘየድልየኒ ፊልም ዝርኢ ዝውዕል ኣነ? ምንም። ምክንያቱ I have to change that time። እታ ግዜ ንሳ ክቕይራ ክእለኒ ናብ ምንታይ? ናብ ገንዘብ። That's the most important። ስለዚ education is number one ዝኾነ ፅቡቕ። ኣብ ኤዱኬሽን ተውዕሎ ፅቡቕ። ኮርሳት ገዚእካ ናይ 2000 ድዩ ናይ 1000 ድዩ ናይ ገለ ድዩ ትመሃሮ ወይ ከዓ ተብሎ፣ እዚ ፅቡቕ ዕዳይ። ግን ተማሂርካ ኣብ መዓላ ከተውዕሎ ክትክእል ኣለካ፣ ክትፍትን ኣለካ፣ ናይ ኣክሽን ሰብ ክትኮን ኣለካ። ስቕ ኢልካ ስለ ተምሃርካ ኣይኮነን ኩሉ፣ ስለ ዝፈለጥካ ኣይኮነን ኩሉ። What do you do with it? What do you do with it ማለት። So good, good business፣ ናይ ቢዝነስ ዕዳ is good። ምክንያቱ this is what big tax advantage። Especially ቢዝነስ ብሕልፊ ዕዳ እንተሃልዩካ ተመራፂ እዩ። ምክንያቱ you gotta be just deduct እዩ ዝኸውን ኩሉ። ኣብቲ ናይ ታክሲ ምስ መፀና ብዛዕባ ታክሲ እኳ ካብ ኔክስት የር ፕሮሚስ ኣትየልኩም ስለ ዘለኹ ኩሉ ሌክቸር ገብሮ ኢና ካብ ታክሲ። So ኣገዳሲ እዩ። ኣነ ዕዳ የብለይን። ቢዝነስካ ገሊኦም ዕዳ ይህልወካ እሞ ክኸፍልዋ paid off ክገብርዋ ይጓየዩ ነታ ናይ ቢዝነስ ዕዳ። Why do you do that? ምክንያቱ ኣነ ዕዳ ኣይፈቱን እየ። Man, stop። Okay፣ እንድሕር እታ ቢዝነስካ 1 ሚሊዮን ተእቱ ኮይና ኣብ ዓመት፣ ዕዳ እንድሕር ዘይብላ ኮይና፣ ናይቲ cost of goods sold ዝበሃል ናይቲ ፕሮዳክት ናይቲ ንብረት ተምፅኦ ጥራሕ ከተጉድል ትኽእል ንበላ፣ ድሓላ 700,000 ናቱ ንበሎ። So ንስኻ net profit ክንደይ ጌርካ ኣለኻ? 300,000። So ናይዚ 300,000 ኢኻ my friend tax, you gonna pay this tax። Minimum tax bracket ናትካ ክንደይ ክኸውን እዩ? ልዕሊ 25% ናይዚ ክትከፍል ኢኻ። ሚኒማም እየ ዝብለካ ዘለኹ። ናትካ ናይ W-2 ክመፅእ እዩ፣ whatever ናይ ካልእ ኢንቨስትመንት ተሊካ፣ ናይ Schedule C ተሊካ፣ ናይ like you know ካልእ ተሊካ እውን ክመፅእ እዩ፣ ናይ ሰበይትኻ ተልዩ ክመፅእ እዩ። ኢንካምካስ ናብ 400,000 ናብ ጥቓ ሃፍ ሚሊዮን ክመፅእ ማለት። So you gonna just ክትሕመል ኢኻ ብሽዑ። You gonna pay a lot of taxes ማለት እዩ። ብውሕድ 150 100 ገለን ሽሕ ክትከፍል ኢኻ። So ዕዳ እንተልይዋ እዛ ቢዝነስ እዚኣ፣ እቲ ገንዘብ ኣምፂኻ ብዕዳ ጌርካ ኣምፂኻ እቲ ገንዘብ ናብ ካልእ እንድሕር ኣማራርሕካዮ፣ ኤክስፓንድ እንድሕር ጌርካዮ፣ ግሮው እንድሕር ጌርካዮ እቲ ናትካ ሃብቲ፣ so ነዚኣ እንደገና ከዓ እዘን 300 ዘለዋ ከዓ ዕዳ ኣለዋ፣ 100,000 ትኽፈል ከዓ ኣብዚ ዓመት እዚ 100,000 ከዓ ክተጉድለላ ኢኻ እታ 100,000። So እቲ ናትካ ናቲ ፕሮፊት ናትካ ናብ 200,000 ክጎድል እዩ። Big number እዩ ዝህቦ ዘለኹ። It's okay because I need you guys, we have to dream big. I don't want to just crowded and small። እዚ 20,000፣ 10,000፣ 5,000 ክብሎ ይኽእል እየ፣ ፀገም ኣይኮነን። Just big dream። So that is good ዕዳ ማለት እዩ። ሆም፣ እዚ ኣንፃር ሮበርት ኪዮሳኪ። Oh no፣ ገዛ is bad debt liability። Of course, yeah, he's right። ግን you can do that as a good ዕዳ ከዓ ክትገብሮ ኢኻ ማለት እዩ። ምክንያቱ ካብዚኣ ጥራሕ ኣብ ታክስ ኣድቫንቴጅ ኣለካ፣ ኢንተረስት ኣለካ፣ ፕሮፐርቲ ታክስ ኣለካ። እቲ interest and property tax as long as itemized deduction እንድሕር ትገብር ኮንካ ንስኻ ኣብኡ ክተጉድሎ ኢኻ፣ ካብ ታክስ በነፊት ኣለካ ማለት እዩ። So ንስኻ ክትነብር ኢኻ፣ ገዛ ክትገዝእ ኢኻ፣ ገዛ ከድልየካ እዩ። እንተዘይነብርካ ከዓ ገዛ ክትካረ ኢኻ፣ ክትነብር ኢኻ። So instead of ኣብኡ ኣብ ገዛ ክራይ ገንዘብካ እንዳተጓሓፈ ዲኻ ክትነብር ዘለካ ዋላስ ናይ ባዕልኻ ገዛ ወኒንካ ክትከይድ ትኽእል? No፣ ኣነ ሲንግል የብለካ ሕጂ። ኣነ ሲንግል እንዲ፣ ኣነሲ እንታይ ኣብዚ ግዜ እዚ ኣነ ገዛ የድልየኒ፣ ኣነ ሲንግል ክሳብ ዝኾንኩ 600 ቅርሺ እንዳኸፈልኩ ክናበር ይኽእል እየ ክብለካ ይኽእል እዩ። Oh my friend, why don't do this? ግዛእያ ሰለስተ ቤድሩም እሞ ኣብነት ማለት እዩ። ንስኻ እታ 600 ክፍላ ነበርካ፣ እታ ሓንቲ ክፍሊ ሕዛ ኮፈን ሩሜት ኮን፣ እተን ክልተ ክፍሊ ምሳኻ ዘሎ ኣካርየን፣ ካልእ ፍሬንድ ናትካ ይምፅኡ፣ ንዖም ቻርጅ ግበሮም another 600 600። ስለዚ እሳ ሰለስተ ቤድሩም ካብ 1500 ንላዕሊ ሞርገጃ ክትከውን ኣይክትከውን እያ። ራእዮ፣ ክልቲኦም 600 ተካሪኻዮም 1200 ንዓኻ ሞርገጅካ ከፊሎምልካ ንስኻ ትነብር ኣለኻ። Plus you build an asset, like you build an asset, my friend። ካልእ ግደፎም ንሶም፣ Airbnb ከተካርዮም ትኽእል ኢኻ። ንስኻ ሓንቲ ሩም ትሕዝ፣ ተን ክልተ ሩም Airbnb ከተካርዮም ትኽእል ኢኻ። ሓደ ኮሚኒኬሽን ሎማዓንቲ ምስ ሓደ friend of mine፣ no ሓደ ሲ ይብለኒ፣ እወ ኖ፣ ከምዚ ከምዚ ተኻርዩ ሲ፣ ሽዱሽተ ክፍሊ እዩ እቲ ሩም ኢሉ። ኦኬ፣ ንሱ ቤዝመንት ነበር፣ ሓንቲ ክፍሊ ሒዙ ኣሎ። እቲ ሓሙሽተ ክፍሉ ግን Airbnb የካርዮ። He's a single. He's smart. He's making money. He's smart. So no way home is not liability. Come on, Robert Kiyosaki. I know you are smart. You know that. In finance, no. Of course, ካብ ጅባኻ እዩ ዝኽዘሉ። You can switch it. ከምኡ እንተኮይኑ ከዓ ከምዚ ከማይ ምስ ስድራ ትነብረሉ እንድሕር ኮንካ፣ ምስ ደቅኻ ምስ ገለኻን ከዓ፣ of course፣ ኣነ ክትካረ እንድሕር ኮንካ ቆልዑኻን ገለኻን ሒዝካ ሲ፣ you're gonna pay more than you pay ኣብዚ ገዛኻ ሞርጌጅ ማለት እዩ። እዚ ባድ ዴብት ዝበሃል መኪና፣ መኪና ክንብል ከለና ከዓ two ways። መኪና ገንዘብ ነተምፃልካ እንድሕር ኮይና እስናዕ ኪንኡ ግን ባድ። ያ፣ ክሬዲት ካርድ ኦልዌይስ ባድ ዴብት። ግን እንታይ ናይ ክሬዲት ካርድ እንታይ ኢለ ኣለኹ? 3 ሰሙን፣ 3 ዊክስ ጥራይ ተጠቀመለን ተን ገንዘብ። ተርምስ ዝበሃል ኣሎ። ተርምስ ሰለስተ፣ እንድሕር ናይ 3 ወርሒ፣ 3 ሰሙን ተጠቂምካለን፣ ካብኣ እንድሕር ገንዘቦም ከፊልካያን ፔይ ኦፍ ዚሮ ኢንተረስት ትኸፍሎም ኣለኻ ንስኻ። So ን3 ሰሙን ግን you can develop things out። ኣብ ቢዝነስ እኮ ተርም ይህቡኻ እዮም። 30 ኔት ተርም ይበሃል ኣሎ። ኔት ተርምስ ይበሃል ኣሎ። 30 ኔት ተርምስ ማለት ኣይተም ሎሚ እንድሕር ናይ 5,000 ገዚእካ ኣብዛ ሰሙን እዚኣ ካብኦም ካብ ሓንቲ ካምፓኒ፣ ዝመፅእ ሰሙን ከዓ ናይ 5,000 እንድሕር ገዚእካ፣ እንድሕር ዝመፅእ ድሕሪኡ ከዓ ናይ 5,000 እንድሕር ገዚእካ፣ ድሕሪኡ ናይ 5,000 እንድሕር ገዚእካ፣ ክንደይ ሰሙን ኣሎ? 4 ሰሙን። ስለዚ ኣብዚኣ ኣራብዐይቲ ሰሙን ኦርደር ክትጅምር ከለኻ ነታ 5,000 ሰሙን፣ ነዛ ቀዳመይቲ ሰሙን ክትከፍል ኣለካ 5,000። ኪንኡ ግን እዚ ኩሉ ኣየኽፍሉኻን እዮም። ኔት ሽዑ ኣብቲ 5,000 ሰሙን ክትመፅእ ከለኻ ነታ ቀዳመይቲ ክትከፍል ኣለኻ። ምክንያቱ 30 መዓልቲ ገይራ እታ ኢንቮይስ፣ እታ ቀዳመይቲ ኢንቮይስ 30 መዓልቲ ስለ ዝገበረት ንሳ ክትከፍል ኣለካ። ኣብ መንጎኡ ርኣዮ፣ ናይ 3 ሰሙን ናይ 4 ሰሙን ግን በቲ ገንዘቦም ጌርካ ትሰርሕ ኣለኻ። እቲ ፕሮዳክት ናቶም እዮም ዘምፅኡልካ ዘለዉ፣ ቫልዩ ኦፍ ናይዚ ማለት እዩ። ድሕሪኡ ከዓ ክትመፅእ እያ። ሽዑ እዚኣ 30 መዓልቲ እንድሕር ጌራ ትኽፈል። ምክንያቱ እዚኣ ክትክፈል ከለኻ ካልእ ከዓ another 5,000፣ 6,000፣ whatever ክንደይ ኦርደር ጌርካ ከዓ ክመፅእ ማለት እዩ። ይመፅእ። So on average ናይ 20,000 ይኸውን፣ 20K ይኸውን ናይ ሓንቲ ካምፓኒ ብናቶም ገንዘብ ትጥቀም ኣለኻ። You don't use your own money። ናቶም ገንዘብ ሲ 30 መዓልቲ ምስ ገበረት እኻ ትኸፍላ ዘለኻ ተቐዳመይቲ። ኣብ 30 መዓልቲ ኸ እታ ኣብዚኣ ዝመፅኻ ፕሮዳክት ኸ ኣብ 30 መዓልቲ ኸ they must be at least 70% ወይ ከዓ 80% ኦፍ ናይቲ ኣይተም ክሽየጥ ኣለዎ። So ናይዚ እንድሕር 5,000 ኮይኑ፣ let's say እንድሕር 30% ትኸስበሉ ኮንካ፣ it's just you are profitable, you are working their months። እዚ ሌጋሊ ሕጋዊ እዩ። ክሬዲት ካርድ ኻ ከምኡ ዓይነት ኢኻ ክትጥቀመሉ ዘለካ። So እዚ ትግደድ ኢኻ፣ ምክንያቱ 30 እንድሕር ኔት 30 እንድሕር ኮይና፣ ኔት 28 ኣሎ፣ ኔት 21 ኣሎ፣ ይፈላለዩ። ካልእ ኢንቮይስ ኣይከፍተልካን እዮም። 30 መዓልቲ እንድሕር ኮይና ሬድ ትመፅእ፣ ሄይ ብላ ብላ ብላ፣ ማናጀር ናይቲ ስቶር ይፅዋዕ። Okay, you gotta pay the other invoice first። ሬድ እያ ክፀንሓካ። So pay that invoice፣ ቸክ ምስ ሃብካዮም ኦፐን ይገብረልካ ካልእ ፕሮዳክት ኦርደር ንክትገብር ማለት እዩ። So this is the technical way you can use it. All right. ፋይናንስ ኢና ንዛረብ ዘለና። እዚ ክሬዲት ስኮር፣ ብዛዕባ እዚ ክሬዲት ስኮር በይኑ ቪድዮ ጌርና ኢና፣ ተጠቂምናሉ ኢና። I know still ክቕፅል፣ እዚ ኩሉ ሻዕ ሞኒተራይዝ ንገብሮ ኢና። ስቲል ግን ክሬዲት ስኮርካ ክትፈልጦ ክትክእል ኣለካ። ኦልዌይስ ሬጉላርሊ ሞኒተር ክትገብሩ ኣለኩም ኣሕዋት። ሬጉላርሊ፣ like to me፣ ኣነ ኩሉ ሻዕ ምስ ኢሜይለይ ተተሓዘ እዩ ክሬዲት ስኮር። ዝኾነ ኣክቲቪቲ እንድሕር ተገይሩ ናብታ ኢሜይለይ ቀጥታ ትመፃኒ። ምክንያቱ ዝሓለፈ ቪድዮ ብዛዕባ ክሬዲት ስኮር ረኣይዎ ኣሕዋት፣ ከመይ ጌርኩም ኢኹም ትገብሩ ናይ ክሬዲት ስኮር ኣሎ፣ እዚ ምሂረ ኣለኹ። So regularly ዝኾነ ንጥፈታት ተተኻይዶ ኣነ ብዘይፍላጠይ እውን ኣብኣ ክመፃኒ። ዝኾነ እንድሕር ንኣብነት ክሬዲት ካርድ ኣነ ይጥቀመሉ ከለኹ፣ ክሬዲት ካርድ ካሲ ሎማዓንቲ ኣብዚ ወርሒ እዚ ልዕሊ ሊሚትካ ስፐንድ ጌርካ እብለካ፣ ልዕሊ 30% ስፐንድ ጌርካ እብለካ። እንድሕር ንስኻ ናይ 30,000 ናይ 40 ተሊካ ኣብኡ ነግረካ። So make sure your credit score is the very important, the most important። ኣብዚ ዘለናዮ ምዕቡል ሃገር USA፣ ካናዳ፣ ኤውሮፓ ክሬዲት ስኮር ነናቱ ስም ግን ኣለዎ ኣብ ዝተፈላለየ ዓዲ ኣሎ ማለት እዩ። So you gotta understand how credit score works። ምክንያቱ በዚ ኢኻ ንስኻ ሎን ትወስድ፣ በዚ እቲ ኢንተረስት ኢኻ ዝመፅእ፣ በዚ ኢኻ ሃይ ኢንተረስት ኢኻ ትኸፍል ወይ ከዓ ሎው ኢንተረስት ኢኻ ትኸፍል። እንድሕር ንስኻ ክሬዲትካ 600 ኣልዩ ኮይኑ ብናይ US ኣቆፃፅራ ማለት እዩ። ኣነ ከዓ እንድሕር 820 ኣለኒ ኮይኑ ንዓኻ 8% ኢንተረስት ክበሃ ከሎ ንዓይ ኣልሞስት 4% ይህቡን ማለት እዩ። That's how it works. We are not the same, my friend. Instead of monetize ንምግባርካ ንስኻ ነቲ ክሬዲት ስኮርካ ናብ ዝበለፀ ቅድሚ ኣብ ምምፃእካ ሲ you signed ናይ 30 ዓመት ዲ ናይ 20 ዓመት ዲ ብ8% ኮንትራክት ትፍርም ኣለኻ። You losing money. That's your money. እዚ ኸ easy fix እዩ። Credit card, how do you fix it? ያ ዲስፒት ክትገብሮ ትኽእል ኢኻ፣ ካልእ ክትገብሮ ትኽእል ኢኻ። ያ መዓት ቪድዮታት እዩ ንሱ ዝመፅእ። ምስቲ ግዜ ምስቲ ገለ ቢዚ ስለ ንኸውን ጥራሕ እቲ ስራሕ እምበር ናይ ክሬዲት ስኮር ጥራሕ ኦልሞስት 3 ወርሒ ክላስ ክመሃር ይኽእል። So credit score is important to know. What happened? Come on, dude. All right. All right. FICO credit score ከምኡ ዝብልናዮ ፑር ዝበሃል ኣብ ናይ USA ክሳብ 850 እዩ ዘሎ ኣቆፃፅራ ማለት እዩ። ፑር ካብ 300 ክሳብ 570 እንተኮይኑ ካብ ፑር እዩ። ካብ 580 ክሳብ 669 ከዓ ፌር። እዚኦም FHA ሎን ንገዛ ኣብዚ 880 ይህቡካ እዮም። ኮንቨንሽናል ሎን ግን ላይክ ዝበለፀ ካብዚ ንላዕሊ እዮም ዝህቡካ። ግድ ክትኮን ኣለካ፣ ቨሪ ግድ ክትኮን ኣለካ። ኤክሰፕሽናል ወይ ከዓ ኤክሰለንት ካብዚ ኣለካ ማለት እዩ። ኣበይ ኢኻ ዘለካ ስኻ ክሬዲት ስኮርካ? ያ ናፃ ዝኾነ ሶርስ ተማሂርኩም ኣለኹም። ሓደስቲ ነዚ ቻናል ብዛዕባ ክሬዲት ስኮርኩም ረኣይዎ፣ ፈትሽዎ። ናፃ ምሂረ ኣለኹ ኦልሬዲ። ናይ ናፃ ዝኾነ ሶርስ ኣበይ ኬድካ ትሪኦ ክሬዲት ስኮርካ ማለት እዩ። I like the yellow, right? Good. Okay. ኢንቨስቲንግ ዓይነት እየን ካብተን 20% ገንዘብና ዝበልና። እዚ ከዓ መሰረታዊ ኣገዳሲ እዩ። Learn a basic investing. You don't have to go detail. Options like መዓት ኣሎ ኢንቨስቲንግ። Like mostly basic investing ክትፈልጥ ክትክእል ኣለካ እንድሕር ፋይናንስ፣ ፐርሰናል ፋይናንስ ኮይና። Including stocks, bonds ከምኡ ዝበልና mutual funds, ETF፣ ብዙሕ ነገር ኣሎ ማለት እዩ። So real estate, whatever ኩሉ። So ኢንቨስቲንግ እዚ መዓት ክላሳት እዩ ዝመሃር ዘሎ። ኩሉ ሻዕ ኣብ ዝተፈላለየ ዳይቨርሲፋይ ክትገብሮ ኢንቨስትመንት ናትካ ነቲ ማናጅመንት ሪስክ እዩ ማለት እዩ። Careful. Instead of going only in stock, go in other ways. Go on crypto, go on real estate, go on CD, go on bonds. Like, you know, ዋላ እቲ ዘለዋ ከተን 20,000 እውን፣ ተን 20,000 ዋላ እንተለኻ ኣማራቕሓየን፣ ፋሕ ኣብለን፣ ኣብ ሓደ ተግበረን እሱ ማለት እዩ። ኩሉ ሻዕ make sure financial advisor consult ግበር። ፋይናንሻል ኣድቫይዘር ኣበይ ይርከቡ እዮም ንዝብል ሕቶ ካብ ባንክኹም ጀምሩ ኣሕዋት። እቶም ዘለኹሞም ባንክታት ናይ ባዕሎም ፋይናንሻል ኣድቫይዘርስ ኣለዉ። ብኦም ኣድቫይስ ምዃን ፅቡቅ እዩ። They are licensed። ተማሂሮሞ ትምህርቲ ኮፍ ኢሎም ላይሰንስ ኣቢሎም ዝሰርሕሉ ዘለዉ ስራሕ እዩ። ያ ክትከፍሎም ትኽእላ። ኣብዚ እዚ ንምህሮ ዘለና ሰን ኣቨሬጅ ሓደ ሰብ ኮፍ ኢልካ ክትምህሮ እንድሕር ኮንካ just an average ኮንሳልት ክትገብሮ እንድሕር ኮንካ ዳርጋ 200 ቅርሺ ቻርጅ ዝግበር እዩ። I'm telling you፣ ማለት ከምዚ ክንብሎ ይንደልን እምበር ያ እዚ ኩሉ እዚ ዝመሃር ዘሎ፣ እዚ ኩሉ ሰብ፣ እዞም ኩሎም ዝምህሩ ዘለዉ ብዛዕባ ኢንቨስትን ሓንቲ ክላስ እንድሕር ብዛዕባ እዚ ዲቴይል ምህሩሉ እዮም ኣን ኣቨሬጅ 200 ቅርሺ ኢኻ። ሓደ ሎየር ክትከይድስ ኮንሳልት ክንታይ ኣለካ? That means almost the same. So advisors financial is very important. ትወስዶ ነገር it's a good free financial advisor ዝህቡካ ኣለዉ። ፍሪ ክላስ ከምዚ ሕጂ ንሕና ንምህሮ ኣለኑ ግን ካባና ሞር ክትኮሮ ከዓ እንደሊ ዲቴይል ዲፕ ማለት እዩ። ክልኡኻ ፋይናንሻል ኣድቫይዘርሳት እንድሕር ኣልዮምካ ዝበለፀ እዮም ኣከባቢኦም ክትመሃሩ is the most important. Happy Saturday, my friend. I love it, right? All right. ኣበይ ኢኻ ኢንቨስት ክትገብር ትኽእል? Real estate. I love this, man. This is the most important. ቦንድስ ከምኡ ዝበልናዮ ጋቨርንመንት ቦንድ፣ ስታክስ፣ ስታክ ብሮከርስ ኣለውካ ኩሉ whatever ኣበይ ናይ ስታክ የድልየካ፣ ግሮዝ ስታክ ድዩ ዋላ ETF ድዩ ኢንዴክስ ድዩ ኩሉ ኩሉ። ሄጅ ፋንድስ ዝበሃሉ ኣለዉ፣ ሚቹዋል ፋንድስ፣ ኣሰት ኣሎኬሽን ከዓ እዚ ከዓ M1 ፋይናንስ ፅቡቅ ገይሩ ይምህሮ እዩ ነዚ ኣበይ ኣሎኬት ትገብሩ ኩላሽ። So እዚ ገለ ካብቱ ኢንቨስቲንግ ትገብሮ እዩ ማለት እዩ። Should be your trend is like this, right? Good. So retirement plan፣ እዚ ሪታየርመንት ፕላን ከዓ መሰረታዊ ክንፈልጦ ኣለና። ምክንያቱ እዚ በበይኑ ክላስ ተማሂሩሎ ኣብቲ መጀመርያ ዩቱብ ጀመርኩሉ ኣብኡ ኣለኩም ኣሕዋት። ስፔሻሊ ኣብ ናይ USA ማለት እዩ። ሪታየርመንት ፕላን ኣብ ነናቶ በብዓዱ ካልእ ስም ኣሎ። ኣብ ናይ USA 401(k) ኣሎ፣ Roth IRA ኣሎ ማለት እዩ። እዚ ጠቕሚ ኣድቫንቴጅስ ናይ ታክስን ናይ ገለን ኣሎ። በይኑ 401(k) እንታይ እዩ፣ Roth IRA እንታይ እዩ፣ ብምሉእ ሌክቸር ኣለኩም። ነዚ ክትፈልጦ 20 ደቂቕ ዶ 15 ደቂቕ። You need to go and back and learn this. ቤዚክ መሰረት እዩ። So contribute to retirement account ይብለና ኣሎ ናብኡ። So understand እቲ employer sponsored retirement plan። እዚኣ ቃል እዚኣ ርኣይ ዶ። ኣነ ይብለካ ንኣብነት ኣነ 500 ቅርሺ ክበካ ክእል እንድሕር 500 ቅርሺ ናብ 401(k) ኢንቨስት ትገብር ኮንካ ክብለካ ክእል እዩ እቲ ትሰርሓሉ ዘለካ ካምፓኒ ማች ይገብራልካ። So use the free money, my friend. What are you doing? And not only free money, you are taking as before ቅድሚ ታክሲ ቅድሚ ገለ ምውሳድካ እውን ናብ 401(k) ኢኻ ተእትዎ ዘለካ ማለት እዩ። ኣብ ታክስ ኣድቫንቴጅ እውን ኣሎ። It's gonna be, the money is gonna be grow. ካልእ ከዓ እንድሕር ኣብ ዓመት ወላ ኣብ ዓመት ንበሎ ወይ whatever ኣብ ዝኾነ ፔቸክ ንስኻ ወርሓዊ ድዩ 500 ቅርሺ እንድሕር ንስኻ ከፊልካ ኣነ 500 ቅርሺ ከብለካ እየ ዝብለካ እንድሕር ኮይኑ it's important። እታ 401(k) and Roth IRA እታ ቪድዮ ከይድኩም ተሪኢኹሞ። I need you guys to learn this, understand. Get the free money. ማች ይገብረልካ ኣሎ። ኤምፕሎየርስ እቶም ዘስርሑካ ካምፓኒስ ማች ይገብሩልካ እዮም። ማች ይገብሩልካ ካምፓኒ እንድሕር ኮይኖም ከዓ very important. Take the advantage of matching contribution. This is match. በቃ 500 ንስኻ እንተሂብካ ኣነ እውን 500 ክበካ እየ። 500 ንስኻ እንድሕር ናብቲ ናትካ እዩ እንተሂብካ ክብል ከለኩስ ናብቲ ናትካ ኢንቨስት ገብሮ። ፕላስ ኣብዚ ከዓ ግሮው ክገብር እዩ። 6% ንበሎ ዋላ 7% በሎ ከዓ ግሮው እንዳገበረ እዩ ዝኸይድ። So ፍሪ ገንዘብ ኣለካ፣ ናትካ ገንዘብ ኣለካ፣ እዚ ከዓ ግሮው ክገብር እዩ ገንዘብካ ኢና ንብል ዘለና። ኦኬ፣ ሊሚት ኣለዎ። ክሳብ ወዲ 59 ፈረቓን ክትኸውን ኣይተውፅኦን ኢኻ፣ ከተውፅኦ የብልካን። ካብኡ እኒኦ ግን ሊሚት እናገበርካ ተውፅኦ። It's a lot of rules and regulations ምስኡ ታክስ ኣድቫንቴጅ ካብኡ ክትጅምሩ ከምኡ ኣሎ። ግን very easy to understand ኣብኡ ኣለኩም ክትመሃርዎ ትኽእሉ ማለት እዩ። Why plan for the retirement early? ስለምንታይ ፕላን ዘድልየካ ንስኻ? ያ ሜዲካል ኤክስፐንስ ኣሎ ጡረታ ምስ ወፃኻ ማለት እዩ። ሪታየርመንት ፕላን ማለት ውጥን ናይ ጡረታ እዩ ብትግርኛ። ሶሪ፣ ኩሉ ሻዕ ኣብኡ ኣሎ ትርጉም ኣሕዋት። እቲ ብልምዲ ናብቲ እንግሊሽ ጥራይ ንዛረብ ዘለና ኣብኡ ኣሎ እቲ ትርጉሙ እውን ኣብ ሓፂር ገብሮ እየ ካልእ ትረፍ። እንደገና ከዓ እዚኣ ብትግርኛ ብዙሕ ሰብ እንዳትድገም ግን ዊኣና እዚ ዋላ ትግርኛ ኣብዚ ሌክቸር ንብሎ እምበር ሞስትሊ ብእንግሊሽ ተሪኢኹሞ ብእንግሊሽ ተፈሊጥኩሞ ተመራፂ። ምክንያቱ ስና ቀነ ብትግርኛ ኣይትረኽባን ሓሳ ኣብዚኣ ደስ በለ ትግርኛ ክገልፃ ይኽእል ወይ ከዓ ሓደ ከምዚ ከማይ ክገልፃ ይኽእል። ግን ኣብታ ስራሕካ ምስ ከድካ ሲ እንታይ እዩ 401(k) ተልካ ሓቲትካዮ ሲ ኣነ ክንደይ ትቡኒ እዚኣ እንተሓቲትኩሞም you gonna have a lot of concern። እንታይ እቲ ማቺንግ ኮንትሪቢሽን ናተይ ኣድቫንቴጅ ናይ ማቺንግ ኮንትሪቢሽን ሲ ክንደይ እዩ 401(k) በልዎ። ክንደይ ኣነ ክንደይ እንተገይረ ክንደይ ክወሃብ ይኽእል? You can have that answer. Or ኣብታ ናትካ ስሊፕስ፣ ፔሮልስ ስሊፕስ ኣብኣ ክፀንሓካ እዩ ማለት እዩ። So ዝኾነ ሜዲካል ከጋጥም ይኽእል። ድሕሪኡ ናይ ሊቪንግ ሩም ሊቪንግ ኣሲስታንት ክህልየካ እዩ። ካልእ ካልእ ከም ዝመፀካ እዩ። ኣብ ታክሲ ጥቕሚ ኣለዎ። ስድራኻ ዲፐንደንት ተልዮም ትሕግዞም፣ ደቅኻ ደቂ ደቅኻ ድዩ። ድሕሪኡ ከዓ ኢንጆይ ትገብሮ ኣለካ። ባሕሪ ናብ ገለን ከይድካ ከዓ ድሓር ከዓ ደስ ይብለካ ማለት እዩ። So ናትካ ሴፍቲ ጋርድ እዩ ማለት safeguard of your financial independence እዩ። It's very important እዩ። You have to have a retirement plan ክህልወካ ኣለዎ። ስፔሻሊ እንድሕር ኣሰት ተዘይብልካ፣ ኣሰት የብልካን ካልእ ቢዝነስ የብልካን whatever እንድሕር ዘይብልካ ኮይኑ ኢንካም ንስኻ ሲ ከምዚኣ እናበልካ ክትሰርሕ ኣይትኽእልን። ኣብ ዓድና ኣይኮነን። ኣብ ዓድና ስኳ ወድኻ ኣለካ ከምዚ ንሕና ንወልድና ንኣልዮም። ንስኻ ግን ኣብዚ ዓዲ ተወሊድካ do you think that ወድኻ ፅባሕ ንግሆ ዝኣልየካ መስለካ? No way, I don't think so. Maybe ንፉዓት ክህልዉ ይኽእሉ እዮም። ምስ ገቦ እዚ ካይሪኦ ካየብልና በዓልና እታ ወደይ እምበር daddy was saying this one, why you say that ካይብለና። ስለዚ ኣነ እንድሕር ካብ ስራሕ ጠጠው ኢለ ወዲ 65 ዓመት እንድሕር ኮይነ ካብ ስራሕ ጠጠው ክብል እየ ማለት ጥሮታ ክወፅእ ካብኡ ኒነው ዘለሲ እንታይ ክህልወኒ ዘለዎ? ቢዝነስ ተሊኒ ፅቡቅ ንፉዕ እንድሕር ኮይነ ብዙሕ ገንዘብ ተሊኒ ማለት ኪኑ ግን ሪታየርመንት ፕላን እንተዘይብለይ ኮይኑ I'm done። ኣብ ሊቪንግ ኣሲስታንት እየ ክድርበ ማለት። ሊቪንግ ኣሲስታንት ከዓ ገንዘብ ተዘይብለይካ የለን። So ካብኣ እንተ ሆምለስ ይኸውን ወይ ከዓ ተመሊስካ ናብ ዓዲ ገለ ትኸይድ ምሽ ትሓርስ ይረኣየካ። ወዲ 65 ኮንካስ ክልተ ፅምዲ ገለ ብዕራይ ጌርካ ክትሓርስ። ወዲ ሃዘሞ ስለ ዝኾንኩ ነቲ ሕርሻ እየ ዝፈልጥ ማለት እዩ። ወይ ከዓ እንድሕር ኣብ ከተማ ኮንካ ከዓ ገዛ ገለ መለ ሕጂ እንድሕር ሰሪሕካ ፀኒሕካስ ድሓር እታ ባኒ ከ ካበይ ክትመፅእ? ወይ ከዓ anyway ኣብኡ ቆልዑ እንተልዮም ካብኡ እንድሕር ትዕብዮም ደቅኻ ኮይኖም ከዓ ይረድኡኻ ማለት እዩ። ደቅኻ ምስ ኣንስቲ ደቅኻ ምስ ገለመለ ገለመለ እዚ ኩሉ እንዳተረፈ እዩ ተረፍ ዘሎ። በኹሪ ወዲ ይሕዘካ፣ ሕንሳስ ልደ ይወርስ እሞ ይሕዘካ። እዚ ኩሉ ብስደት ንረኽቦ ኮይና ኣይስምዓንን እሞ you gotta be make sure that። So yeah, text me ብዛዕባ እስኪ ኣብቲ ኮመንት ጸሓፉ ብዛዕባ መወዳእታ ክሪኦ ድሓን። What do you think? You gotta be ready, my friend. Okay. መድሕን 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 ሓደ ናይቲ ሪታየርመንት ፕላን እዩ። መድሕን ክህልወካ ኣለዎ። መድሕን ኩሉ ሻዕ ኢምፖርታንት እዩ። ኣብዚ ኣለዉ ናይ ባዕሎም ኢንዴክስ ዝምህሩ ሰባት እውን ከም በዓል ኤማ ዕቑቢት ዝኣመሰሉ እውን መምህሩ እዮም። ሕጂ እውን ከነምፅኦም ኢና ክምህሩ እዮም ማለት እዩ። ብዛዕባ መድሕን ናይ ህይወት መድሕን ኣገዳሲ እዩ። The most important in life እዛ ኢንሹራንስ ዝብል ቃል ብዙሕ እያ። ኢንሹራንስ ሄልዝ፣ ኢንሹራንስ ላይፍ፣ ኢንሹራንስ ፕሮፐርቲ። ፕሮፐርቲ ክብል ከለኹ like መኪና፣ ገዛ፣ ቢዝነስ። Insurance is insurance። እዚ ውሕስን ዕጡቕን ዝገብረካ እዩ። ኢንቨስትመንት ኣኑዊቲ ዝበሃል ኢንሹራንስ ኣሎ ማለት እዩ። ብኢንቨስት እውን ትገብሮ ኢኻ። ኣብዚ ኣብ ክላስ ኣሎ ናይ 30 ዓመት ትወስድ ትኽእል ኢኻ፣ ተርሞ ትወስድ ትኽእል ኢኻ፣ whatever እንደ ዘለካ። ተመሊስኩም ናይ በዓል ኤማ ክላስ ኣብ ዝሓለፈ ኢልና ኣለና፣ ጽብቕቲ እያ ንሳ ተሪእኩማ። It's most important ማለት እዩ። You can consult ምስ በዓል ኤማ እውን ከም ደስ ዝብለኩም ማለት እዩ። So ኩሉ ሻዕ እቲ ኢንሹራንስ ግን ኢምፖርታንት ነገር review and update። Review and update ክብል ከሎ ንምንታይ መሲልኩም? ስፔሻሊ ኣብ ናይ ፕሮፐርቲ፣ ስፔሻሊ ኣብ ናይ መኪና ወይ ከዓ ቢዝነስ እንድሕር ኢንሹራንስ ካሃልዩ፣ ኣብ ናይ ገዛ ከዓ ማለት home is the most important by the way። Home, car, business ኣፕዴት ክትገብሮ ኣለካ። ምክንያቱ እታ ገዛኻ ኣብዛ ሰዓት እዚኣ ብ200,000 ኮላ ኢንሹራንስ እንድሕር ቫልዩ ናይ ገዛኻ ኣቲኻ ኣላ፣ ስቕ ኢልካ እንድሕር ከይድካ ምስኦም 5 ዓመት ኮይኑ 5 years፣ ድሕሪ 5 ዓመት እታ 200,000 ዘላ ቫልዩ like almost ናብ ብውሕድ 350,000 እያ ኣከባቢ እያ። ስለዚ እታ ኢንሹራንስ ኣፕዴት ክትገብራ ኣለካ ናብ 350። If there is something happen ኣብዛ ግዜ እዚኣ ድሕሪ 5 ዓመት በዛ 200 ስለ ኣቲኻሎም ዘለኻ እታ ዶሊን ትበሃል ነዛ 200 እዮም ዝኸፍሉኻ ንሶም። ንሳ እታ ገዛኻ ግን ኣብዚ ሰዓት እዚ እንድሕር ገለ ነገር ኣጋጢሞም ምቅፃል ዲ ካልእ ካልእ ቢልዋ ግን ክስራሕ እንድሕር ኮይና ቫልዩኣ ናይ 350 እያ። So ብዘይካ ነፀላ መንደቕ ብዘይካ ገለ ቅልዕልዕ ኢላ ክገድፍዋ ክእሉ እዮም ማለት ኣብ መንጎ። ምክንያቱ የብልካን፣ ኢንሹርድ ኣይኮንካን፣ ኣፕዴት ኣይገበርካን። ክሳብታ ዘላ ቫልዩ ናይ ገዛኻስ ክሳብ ሸዓስ ኣፕዴት እንዳገበርካያ ኣይከድካን። እንዳገበርካያ እንዳገበርካያ ስፔሻሊ ክኸይድ ክኽእል ኣለዎ። ምስቲ ቫልዩ ናይቲ ነገራት ኢንፍሌትድ እንዳገበረ ስለ ዝከይድ፣ like ኣፕሪሺየት እንዳገበረ ወይ ኢንፍሌትድ እንዳገበረ ምስኡ ከዓ እቲ ኢንሹራንስካ ከዓ ክኸይድ ይኽእል እዩ። ናይ መኪና ናይ ገለ ከዓ ንምንታይ ኢኻ ኣፕዴት ትገብሮ ዘለኻ? Let's say yeah ሊያቢሊቲ ነብረካ ክእል፣ ኮሊጅን ክህልወካ ኣለዎ ተገዳሲ። Let's say ሓዳስ መኪና ትኸውን ትቕይር፣ ናብ ፉል ካቨሬጅ ትቕይር፣ በቃ ኣረጊት መኪና ትኸውን፣ ምሳኻ ዘለዉ ሰባት መድሕን የድልዮም፣ ተሰጊንካዮም ዘለኻ whatever ምስኡ ምስ ጥዕናኻ ምስ ገለኻ ዝተኣስር ዘሎ insurance is most valuable። ብዛዕባ እዚ ኢንሹራንስ ምህሮ ኢና፣ ተማሂርና ኢና፣ ነምፀኦ ኢና፣ ከነምፀኦ ኢና። ብሕጂ እውን ኩሉ ዝንብሎ ዘለና በጀ ሓደ ብሓደ እውን እንዳመፀ እዩ ዝኸይድ ማለት። ሎሚ እንታይ እዩ እቲ መሰረታዊ ብዛዕባ እዚ ርእስቲ ግን ዝኾነ ሰብ ክሕዘን ይደልየኒ እዘን ኣርእስቲ እተን ቀንዲ ኣብ ፐርሰናል ፋይናንስ ዘለዋ እየን። Health insurance, life insurance, disability insurance, home owner insurance or rental insurance, auto insurance, typically business insurance ካብዚ ከዓ ክመፅእ ኣሎ ማለት እዩ። So yeah, the word liability of insurance is the most important. እታ liability ኩሉ ሻዕ high number, do it high number። ንምንታይ መሲልኩም? ንስኻ ብዝፈጠርካዮ ብዘዕነኻዮ ወይ ከዓ ነገራት ብስኻ ብዝፈጠርካዮ እንድሕር ንስኻ ትኸፍሎ እዩ። እቲ ሊያቢሊቲ ኻ ሃይ እንድሕር ኮይኑ ሽግር የብሉን። እቲ ዝኾነ ሰብ ዝኸሰካ ንዕኡ ይወስድ ማለት እዩ። Liability is the most important. Higher liability ክህልወካ ክኽእል ኣሎ። ኣነ እንድሕር 25,000 ሊያቢሊቲ እንተልዩኒ ሓደጋ ናይ መኪና ፈጢረ፣ ገዛ እንተልዩኒ ናብዚ እንታይ እዮም ክኾኑ እቶም ዝኸሶም ሰባት? Let's say ፍርቂ ሚልዮን ዘእቱ ሰብ ክኸስስ ክሃርም ይኽእል እየ ኣነ። 25 እኹል ኣይኮነን my friend ንዕኡ። እንታይ ይገብር? ክኸሰኒ ናብ ገዛይ ክመፅእ እዩ ማለት እዩ። ኣብ ገዛይ መፂኻ ኣምብረላ ዝበሃል ኢንሹራንስ፣ ድሓን ዝኾነ ኢንሹራንስ ሰልኒ ካብቲ ናይ ገዛይ ክወስድ እዩ። እቲ ናይ ገዛ እንተ ኣኺሉ ነታ ገዛ ክሸጣ ክግደድ እየ ማለት እዩ። So liability, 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 liability is the most important. They can push you your own personal ናትካ። እዚ ግን ክብል ከለኹ ምስ ፐርሰናል ዝተኣሰር ጥራሕ እዩ። Not with the business. ቢዝነስ ተሊካ since as long as if you have LLC or co-op ተሊካ ፀገም የለን። እሱ ይከላኸለልካ እዩ። ግን ክከላኸለልካ ዝኽእሎ ንሱ ከዓ እንታይ እዩ? እቲ ብሪጅ እንተልዩ ጥራሕ እዩ። If you are good at it፣ ኣጠቃቕምኡ እንድሕር ፈላሊኻዮ ጥራሕ እዩ። Okay። Tax planning እዚ promise that ካብ ወርሒ 1 ጀሚርና 2024 እዚ ብዛዕባ ታክስ ለይ ክንበሃል ኢና። 4 ወርሒ ከም ዝውዳእ ኣሎ። So understand እቲ ጥቕምታት ናይ ታክስ ክንፈልጦ ኣለና። Your income፣ ኣታዊኻ፣ ኢንቨስትመንት ናትካ፣ ታክስ ወፃኢታትካ፣ ኩሉ ነገርካ ክትፈልጦ ክትክእል ኣለካ። ኣየናይ ታክስ ኣድቫንቴጅ እንታይ ጥቕሚ ኣለዎ፣ ክንደይ ኣበናይ ኣካውንት ኣልዩ፣ ኣበን እንታይ ዲዳክሽን፣ እዚ ኩሉ we will come with this tax planning። ታክስ ፕላኒንግ እዚ ትልሚ እዚ ናይ ግብሪ መሰረታዊ ክፍለጥ ዘለዎ ነገር እዩ። ገሊኦም ሰብስ ንኣነ ታክስ ሴፍ ንኸይገብር 10,000 እኳ እየ ዝሰርሕ። No my friend፣ ንስኻን ነቲ 100,000 ዝሰርሕን ሓደ እዩ። ታክሲ ንኩሎም ሓደ እዩ። ንስኻ ናይ 10,000 ታክስ ብሬክዳውን maybe 10% ክህልወካ ክትከፍል ኣለኻ። ንሱ ከዓ ናይታ 10,000 ካብዚኣ ኻ 10% ክኸፍል እዩ። ድሕሪኡ ክንደይ ክተርፋ እየን? 90,000 እየን ክተርፋ ኢንካም ናቱ። ናይተን 90,000 ከዓ ብሬክዳውን እንዳገበረ እዩ ዝኸፍል እምበር ኩልኻ ኣብተን ቀዳመይቲ እቶትካ ኮንፊውዝ ትገብረኒ ኣብ ሰብ ክትብል ከለኹ፣ ኖ እስኻ ብዙሕ ገንዘብ ኢኻ ትኸፍል፣ ብዙሕ ገንዘብ ኢኻ ታክስ ትኸፍል። Of course ብዙሕ እንተእቲኻ ብዙሕ ኢኻ ክትከፍል እያ ካብ ትእትዎ እያ። As long as ግን ኣነን ንስኻን ቆልዓ ሃለወካ፣ ቁልዒት ሃለወካ፣ ካልእ ሃለወካ፣ ተን መጀመርያ ንስኻ 50,000 እንድሕር ተእቲ ኮንካ ናይተን 50,000 ንስኻ ትኸፍለን፣ ኣነ ከዓ ናይተን 50,000 ዝኸፍለን ሓደ ኢና ንኸፍል። ዋላ ንስኻ ቆልዑ ይሃለውካ፣ ዋላ ሓሰኻ ይኹን፣ ዋላ 10 ይኹን፣ ዋላ 20 ይኹን፣ ካብ ናትካ ንላዕሊ እንድሕር እቲ 60,000 እንተልያ ከዓ ናይታ 10,000 ተሪፋ ዘላ ከዓ ናታ ከዓ በይና ኤክስትራ እየ ዝኸፍል፣ ናታ በይና ብሬክዳውን ኣለዋ። ኣሕዋት don't confuse here። ብዛዕባ እዚ ስለ ንመፀ ገሊኦም ሲ ኣነ እኮ ሚኒሽማ ክንዲዚ ተመሊስዋ፣ ንዓይ ግን ክንዲዚ ኣይተመለሰልን። ወላ ኣብ ስራሕ W-2 ከመይ ጌርካ ዲኻ ዳሊኻ ኣሎ ይብሎ። Maybe ንሳ ከምዚ ጌራ እንድሕር ሰሪሓቶ ከምዚ ተመሊስዋ ክኸውን ይኽእል። How much ናትካ ናብኡ ከይዱ ኣሎ እዩ ዝምለሰካ። እንደገና ከዓ ክንደይ ኢንካም እዩ ዝምለሰካ። ካልእ ከዓ ክንደይ ቆልዑ እዩ ዝምልሰልካ። ቻይልድ ታክስ ክሬዲት ዝበሃል ኣሎ ማለት። ኣነ እንድሕር ኣብዛ ሰዓት እዚ ኣነ እንድሕር ሰለስተ ቆልዓ ኣለውኒ፣ ሓደ ዓርከይ ሽዱሽተ ቆልዓ እንተልዮሞ ናይቶም ቆልዑ እዮም ንዓይ almost ሰለስተ ማለት ኣብ ናይ ዓሚ ማለት ከባቢ 3,000 ዕድመኦም ይፈላለዩ፣ ከባቢ 3,500 ናይ ሓደ ቆልዓ ነይሩ። ናይዚ ከዓ ሽዱሽተ እንድሕር ኮይኑ ከባቢ 3,500 ኣሎ ማለት። እዚ ዕድመኦም ይፈላለዩ ክብለኩም ከለኹ ሕጂ ኣነ ኣቨሬጅ 2,000 እንዲ ክኸውን ናይ ዝሓለፈ ብሰንኪ ኮቪድ ጥራሕ ይኸውን ነይሩ። ናይዚ ሕጊ ኣለውን ነዚታት ከፅድቕዎ ፈታትን ኣለዉ። I don't think so ሓልፍ ደይሓልፍ እምበር ሕጂ እዚ እቲ ታክስ ክሬዲት ዝምለሰካ ዘሎ እምበር it's not that means ውሕድ ስለ ዘእትኻ ገንዘብ ገሊኦም ታክስ ውሕድ ከነእቱ ኣለና ሞር ታክስ ክመፀና ዝብላ። No, like stop. It's a breakdown. So በዚ ግን don't worry, that's my first field, my first degree ከዓ ንሱ ስለ ዝኾነ ማለት እዩ። Okay, let's come that tax planning is the most important. Those who plan፣ ንኣብነት ታክስ ፕላን ክብል ከለኹ ታክስ መዓስኻ ፋይል ትገብር፣ ታክስ ብሕልፍ ቢዝነስ ዘሊካ you can just ኦክቶበር ክሳብ ወርሒ 10 ታክስ ፋይል ክትገብሮ ትኽእል ኢኻ ታክስኻ። ገሊኦምስ ኣብ ወርሒ 4 ዕለት 15 እዩ ታክስ ፋይል ዝኸውን ይብሉኻ። Yes ክኸውን ይኽእል እዩ። ሕጂ ኣብ ገለ ሰኣና ፍልጦ በዛ ነጥቢ እዚኣ ብካልእ ነገር እውን ኣብ ካልእ ኢንቮልቭ ትገብር ኣሎ። ሕጂ ንኣብነት ታክሲ ወርሒ 4 ዕለት 15 ጥራሕ ኢኻ ታክሲ ስጋብ ሽዑ ጥራሕ ኢኻ ዘለካ ፋይል ክትገብሮ ትኽእል። ሓወይ 3 ዓመት ዕድል ኣለካ ታክስ ፋይል ክትገብሮ ትኽእል። 3 years። ክንኡ ግን ናይቲ ዓመት እዚኣ ክሳብ ወርሒ 10 ክሳብ ኦክቶበር ከዓ ፋይል ክትገብሮ ትኽእል። እዚ ግን እንታይ ኣሎ ኣብዚ ክሳብ ኦክቶበር ብላ ኤክስተንሽን ዝበሃል ኣሎ። ኤክስተንሽን ትሓትት ማለት እዚ some penalty and fee ኣለዎ። ገለ ከፊልካ ድሕር ሞር ታክስ ትኸፍል ኮንካ ንስኻ instead of ነቲ ገንዘቦም ተጠቀመሉ ክሳብ ወርሒ 10። ወርሒ 10 ፋይል ጌርካ ካብኡ ሽዑ ክፈሎ ፔይመንት ትግበሮ ማለት ትኽፈል ተኮይኑ። ክንኡ ግን ታክሲ ኣብዚ ይውዳእ ማለት ኣይኮነን። እንድሕር ዘይከፈልካያ እንተሊካ ግን ንስኻ ኣብ ውሽጢ 3 ዓመት ዕድል ኣለካ ፋይል ክትገብሮ ታክስኻ። I know ፔናልቲ ኣሎ። እንድሕር ብሕልፊ ትኸፍል እንድሕር ኮንካ some penalty and interest ኣለካ። እንድሕር ካብ መንግስቲ ትኸፍል እንድሕር ኮንካ ግን yeah, just file it tax። እዚ ኣታዊ ዝመለሰካ እንድሕር ኮይኑ ታክስ ፕላን እዩ። ደስ ፕላን ዝገብሩ ታክሶምን you and taxes like ሚዛናዊ ማዕረ ኣሎ ማለት ትገድ። ታክስ ፕላን ዘይኮኖም ግን ንስኻ ኣለካ ኣብዚ እቲ ታክስ ድሕሪ ተኣኪቡ መፀካ ድሕሪኡ ሞስትሊ ኣብ ቢዝነስ ንዘሎ ሰብ እዩ እዚ ተኣሽሙ ክኸውን ዝኸውን ማለት። So give us ኩሉ ሻዕ ኣቐዲምካ ገንዘብ ኣሎ some forms ዝምላእ እንዳከፈልካ ትኸይድ። እዚ little higher class እዩ፣ ድሓን we can live it ኣሎን ማለት። ኦኬ፣ ውጥን ንብረት ዝበሃል ኣሎ። ብዛዕባ እዚ እውን በይኑ ክመፅእ ዝኽእል። Wills update is as needed። ኦኬ፣ እንታይ ይመስልኩም እዚ እቲ power of attorney ክትገብር ፈትን health care ንምንታይ ብሓፂሩ ዊልስ ወይ ከዓ ከምዚ ክንብል ከለና ለሰይ ንስኻ ሞት ከጋጥመካ ክእል፣ ንብረት ክህልወካ ክእል፣ ውሕስ ምግባር ማለት እዩ። እዚ very easy term እዩ። በይኑ ቪድዮ እውን ሒዝና so ክፍለጥ ግን ኣለዎ። ዊልስ ዝበሃል ኣሎ። ኣነ ሎሚ ኣለኹ ኣብዛ ገዛ እዚኣ ይነብር ኣለኹ። ጽባሕ ንግሆ ሓደጋ ናይ መኪና ከጋጥመኒ ይኽእል እዩ ወይ እውን ክመውት ይኽእል እዩ። ምስ ሰበይተይ ዝኾነ ዊልስ ተዘይብለይ ኮይኑ፣ ዝኾነ ኣረንጅ ዝገበርክዎ ጽሑፍ ተዘይብለይ፣ ዘለኒ ሃብቲ ዘለመኒ ብስመይ ዘለኒ ካልእ እንድሕር ንሳ ክትወርሶ ምዃና ኣብዚ ዊልስ ገይረሉ ሲምፕል ተርም ኬድካ ኣብ ናይ ስቴት ዝግበር እንድሕር ወዲአላ ተጸኒሐ ኣነ ሓደጋ ተገይረ እስኪ ናይ ሃርድሺፕ ኣለዋ ሽዑ ሰበይተይ ነዚ ንብረተይ ክትረኽቦ ቤት ፍርዲ ክትከይዳ ጠበቃ ሃየር ክትገብር እያ ካልእ ክትገብር እያ ነቲ ብስመይ ዘሎ ንብረት ኣላ ዊልስ ማለት። So wills is the most important ኣብ ፋይናንስ። እዚ ኩሉ እቶም ኣርእስቲ ፐርሰናል ፋይናንስ ተማሃርናዮም ክላስ እዮም። ግን እዚ ኤክስፓንድ ዝገብር እዩ፣ ውሽጢ እቲ ርእሲ ዝውዳእ ማለት ኣይኮነን። 4 years ዲግሪ ኢና ንዛረብ ዘለና፣ ናይ 5 ዓመት ነናይ ባዕሉ ደረጃ ኣለዎ ማለት እዩ። It's just a lot to talk። ግን እዚ ቤዚክ ንስኻ ዋላ ፋይናንስ ኣይትምሃር ኣመል መሰረት ንብለን ዘለና ኣርእስቲ ቤዚክ ክፍለጣ ስለ ዘለዎን ጥራሕ። ፓወር ኦፍ ኣቶርኒ ሓይሊ ንስኻ ኣብ ዘይብሉ ሲ ትገብሮ ትህቦ ማለት እዩ። ኣብ ክንዳይ ንኣብነት ኣነ ስኸ ኣብ ክንዳይ ኮይና ፓወር ኦፍ ኣቶርኒ ሂበያ ኣለኹ ንሰበይተይ ክትፍርመለይ ትኽእል እያ ነዚ ወረቐት እዚ ክትብል ትኽእል። Just give her some power of attorney to wills። ኣብ ኩሉ እዚ ሓደ ኣብ ፋይናንስ ዝገብሩ ሰባት ኮንሳልት ዝገብሩ ሰባት ጌርካ ትሰርሖ ትኽእል እዩ። ኦንላይናት እውን ኣሎ ማለት እዩ። ካብ ስቴት ናብ ስቴት ካብ ዓዲ ናብ ዓዲ ይፈላለ እዩ። ካብ ሃገር ናብ ሃገር እውን ይፈላለ እዩ ማለት እዩ። ዊልስ ግን estate planning is important እዩ። እዚኦም ኩሎም ዘጠቃለሉ እዮም። ዊል፣ ትረስት፣ ሄልት ኬር እዚኦም ኩሎም ምስኡ ዘጠቃለሉ እዮም ማለት እዩ። Important, important, important። ኦኬ፣ ካልእ ንስኻ ኩሉ ሻዕ ብዛዕባ ፋይናንስ ምዘልና you gotta be stay informed። እቲ ትረንድስ እቲ ኒውስ ኢንቨስተር ትኾንካ ብሕልፊ ማለት እዩ። እቲ ቀጻሊ ተማሃራይ ክትኾን ኣለካ። ቀጻሊ ተማሃራይ ክብል ከለኹ ዳዝሚ ቀጻሊ ቤት ትምህርቲ ክትከይድ ትኽእል ኢኻ ከም ደስ በለን ድሕሪ if you enjoy it። ክንኡ ግን ኩሉ ሻዕ educate yourself፣ ኒውስ፣ ዜና፣ ኣርእስታት ምልውዋጥ። ኢንቨስተር እንድሕር ኮንካ ናይ ስታክ እንታይ ኢላ ብዛዕባ ተስላ እንድሕር ኣዋፊርካ ተስላ ሎማዓንቲ እንታይ ረኺባ? ጅሎም ቀነ ዝበሃል ዘሎ ናይ ተስላ ሕጂ ጽቡቕ ኒውስ እዩ። ጽቡቕ ኒውስ ምኽንያቱ ባዕለን ድራይቭ ዝገብራ ተስላ ክሰርሑ እዮም ማለት እዩ። ክንደይ ክውዳእ ኣለዎም? We'll see what happen። ባዕለን ድራይቭ ናብ ገዛኻ ዝምጻኻ ካብ ገዛኻ ናብ ስራሕካ ኩሉ ትራፊክን ገለን ኮንትሮል ዝገብራ ማለት እዩ። ሕጂ ጽቡቕ ኒውስ እዩ፣ መዓት እዩ ዘሎ ማለት እዩ። ሕጂ እዚ ኩሉ ደን ኣነ ኣብ ተስላ ክዋፈር ይኽእል ዶ? እንታይ ፊቸር ኣለዋ? እንታይ እቲ መጻኢኣ? እንታይ እቲ ኤርኒንግ ናታ? እዚ ብጣዕሚ ኣብ ፋይናንስ ክረአ ዘለዎ። እዚ ግን ኢንቨስተር እንድሕር ኮንካ ከዓ እዩ ማለት እዩ። እተን ካልእ ሲምፕል እንድሕር ከይድ ላይፍ ንሕና ኢንቨስት የድልየና፣ ቢዝነስ ኣየድልየና፣ ግን እቲ ባጀትና እንትከልና ትብለና ዘለኻ ጥራሕ ተማሂርና ኮፍ ክንብል ኢና ትብል እንድሕር ኮንካ ከዓ do it the other ways ማለት እዩ። እዚ ግን ንክትዓቢ ተደሊኻ ጥራሕ። So እቲ ናትካ ኢምፕሩቭ ገብሮ እዩ ነቲ ዲሲሽን ሜኪንግ ክትውስን ከለኻ፣ ምክንያቱ ትፈልጥ ስለ ዘለኻ እቲ ፋይናንሻል ሊተረሲ ኣለካ፣ ትምሃር ኣለኻ፣ ናትካ ኮንፊደንስ የዕብየልካ እዩ። ፍሌክሲቢሊቲ ናይ ምትዕፅፃፍ ናትካ እውን ጠቕመካ ክእል ማለት እዩ። ካልእ እቲ ቀንዲ እቲ ቁጠባ ብልሒ ወፃኢታት ማለት እዩ። ኩሉ ሻዕ ዝበልና between እዚአን ክልቲአን ኣብቲ መጀመርያ መእተዊ ኢልናየና በይነን ከ ኣብዚኣ ስለ ዘሎ different between needs and wants፣ ኒድን ወንትን ኣገዳሲ። እዚ ዘይተርፉ እዮም። እዚኦም ግን ክተርፉ ዝኽእሉ እዮም። ሎሚ ሄ ደስ በለ ይብለካ፣ ኦኬ ሻሂ ንስተ ይብለካ፣ ኦኬ ሻሂ ክንሰቲ ንኽእል ኢና። ምሳሕ ከተምፅእ ኢኻ፣ ሻሂ ከተምፅእ ኢኻ፣ ማይ ከተምፅእ ኢኻ፣ ክትሰግር ትኽእል ኢኻ። እሞ ሓደ ሓደ ደኣ ዘይንብል ትብል ሻ ኦ ቢራ ክብል ይኽእል። ተራሲና እሞ ኣልኮሆል ዘይንቕይራ ደኣ ብሉ ሌበል ክብለካ ይኽእል እዩ ሓደ ሰብ። እቲ ወንትድ እዚ ትሪእዎ ዘለኹም እቲ ናንሰንስ ዝወፅእ ገንዘብ ኣብዚ ክመፅእ ይኽእል። So እዚ by the way, we'll see you today in the community. ሎማዓንቲ ሕጂ ኢንተርታይመንት ኣለና ማለት እዩ ምስ መለይ መንእሰይ ቆልዓ። So we're gonna spend some entertainment ገንዘብ ክነውፅእ ኢና ማለት እዩ። ሕጂ just kidding. So ሕጂ እንታይ ኢና ዘለና? እቲ ዋንት ዝበሃል ተደሊኻ ሕጂ ሎማዓንቲ ኢንተርታይመንት ኣሎ ምሽ ኣለካ መዘናግዒ ኣለና። ኦኬ ኣነ እንተደልየ ጥራሕ ክኸይድ ዝኽእል ኣይደለኹም ግን ኣይከይድኒ። ከይደ ግን መእተዊ ክኸፍል እየ፣ ኣብኣስ ዝበልዓ እንጀራ ክኸፍል እየ። I don't think so ኩሉ ይኽእል ብቲ ኮሚኒቲ። ኦኬ ኣብኣስ ሰትየ ኣልኮሆል ክኸፍል እየ ማለት እዩ። እዚኣ ዋንት እያ ትበሃል። እዛ ኒድስ ግን ኣብዛ ገዛ ወፃኢ ትገብራ ማለት እዩ። ሞርገጀይ ንመኪናይ ንገለገለ። እዚታት ክትፈላልዮ ፈትን። እዚ ክንፈላልዮ ክንብል ከለና ከዓ እዚ ናንሰንስ። ሕጂ ኣነ ሎማዓንቲ ወፂአ እንድሕር ብውሕድ ናይ 100 ቅርሺ ፕላን ከውፅእ እንድሕር ሓሲበ ኮይነ I can save this money and put it in my stock ማለት እዩ። ብ100 ቅርሺ ከማን ኣይትውዳእን እያ። ሚኒማም 25 ቅርሺ መእተዊ ክህልዋ እዩ ናይ ሎማዓንቲ። ያ ክልተ ቢራ ሰለስተ ቢራ ከዓ ክትሕንብብ ኢኻ ማለት እዩ። ምክንያቱ ክትራሰን ኣለካ ቅሩብ መለይ ገለ ምስ በለስ ክትስዕስዕ ገለ ማለት እዩ። እንድሕር ስግር ኢላ ናብ ተኪላ ናብ ገለ ከዓ ክትከይዳ ናብ 300 ናብ ገለ ማለት እዩ። Anyway, so እዚታት ክትጥንቀቕ ኣለካ። I'm just, you know, guys, you have sometimes needed to be enjoy ማለት እዩ። ዲያቆን እንተኾንካ ከዓ ከም በዓል እንተኾንካ ከዓ እዚኣ የላን። ስለዚ you save that money, put it there. Okay, so እዚ ኩሉ ሻዕ ኣበይ ነምጦ? ኩሉ ሻዕ buying of brand items። እቲ ብራንድ ኣይተምስ ኩሉ ሻዕ ኣብቲ ቤዚክ ብራንድ ኣብቲ ብዛዕባ ባጀትን ዝመሃርናዮ ክላስ ሰለስተ ክላስ ኣብኡ ተማሂርና ኢና። እንታይ ትምሃር፣ እንታይ ትፈልጥ፣ ኣብ ምንታይ ተውፅእ። እዚኦም ትሪፍት ስቶር ዝበሃሉ ሾፒንግ ዝገብሩ they are good። ሰከንድ ሃንድ ዘለዎም ካልእ ካልእ ዘለዎም። ሕጂ እቲ ኣይተምስ ገሊኦም ይቕይርዎ እዮም ገሊኦም ሃብታማት። ስለዚ ኣብኡ ከይድካ ምግዛእ ኣየሕፍረካ ኣሕዋት፣ ምንም ኣይትሰከፍ። ካልእ using coupons ዝበሃል ኣሎ። Coupons, searching of deals. ኩፖንስ ኣለዎ። ኩፖን ኣለና፣ ዲል ኣለና ክንዲዚ። ሕጂ እቲ ኩፖንስ ናትካ ዲስካውንት እዮም። ኣብ ገለገለ ስቶራት እንድሕር ሾፕ ጌርካ ናይ 10 ፐርሰንት ናብ መፃኢ ኩፖንስ እናሃቡ እዮም ናይ 10 ቅርሺ። ሕጂ so collect the coupons. ሕጂ very very good person ክትከውን ኣለካ። Keep old technology ክሳብ ትመውት ይብልና ኣሎ። Keep it. I know ኖኪያ ፎን ተጠቐም ኣይብለካን ዘለኹ፣ ናይ 2006 ነበረት ቴሌፎንና። I'm not saying that. ንስኻ ግን ኣይፎን ካብ ክንደይ እያ በፂሓ ዘላ? ፕሮሞ ዶ ገለ መለ 14 whatever በፂሓ ዘላ። ንስኻ ኣይፎን 7 ኣይፎን 3 እንድሕር ትሰርሓልካ ኮይና፣ ንሳ GPS ኣለዋ፣ ንሳ ጎግል ኣለዋ፣ ንሳ ሰርች ዝገብር እንድሕር ኮይና use it. You don't have to buy ናይዚ ሕጂ ናይ ከባቢ 2000 ዘላ ኣይፎን ዘኽፍል ነገር የብልካን። ብ600 ብ700 እታ ኣይፎን እታ ናይ ቅድምካሲ ክትጥቀም ትኽእል ኢኻ። Why do you need it? Maybe ምስ ናትካ ዝተኣሰር ምስ ካልእ ካልእ ቴክኖሎጂ ዲቨሎፕ ተልዎ ክትዓቢ ትኽእል ኢኻ። Drink at home ኣብ ክንዲ ኣብ ባር ይብለካ ኣሎ። ኣልኮል ክሰቲ ትኽእል ኢኻ። ያ ዓቕምኻ ኣብ ገዛ ንሓንቲ ሲክስ ፓክ 10.99 እንድሕር ትሸጣ ኮንካ፣ ኣብ ስቶር ኬድካ ትገዝኣ እንድሕር ኮንካ፣ ነታ ሲክስ ፓክ ማለት እያ ቢራ፣ ኣብ ባር ተኾንካ ንሓንቲ ቢራ ካብ 6 ቅርሺ ንላዕሊ ኢኻ ትኸፍለላ። ስለዚ ኦልሞስት ዋጋ ሓንቲ ቢራስ ነታ ቢራስ ዋጋ ሓንቲ ቢራስ ነተን ሽዱሽተ ኬስ እዚ 10.99 ከማን like 9.99 ኣሎ። ዲፐንድ ፕራይስ ኮታስ ይፈላለዩ ማለት እዩ። እቲ ኢንፍሌትድ ይገብር ስለ ዘሎ እቲ ፕራይሳት ይቀያየር ዘሎ። ስለዚ ያ ይከንዳ I'm not talking ብዛዕባ እቶም ረስቶራንት ውንኑ፣ እንዳ ሽሻት ውንኑ፣ እንዳ ካልእ። I'm not fighting with you. ከምኡ ይኮንኩን ዘለኹ። Just ባጀት ክሳብ ዝኾነ ክትመሃር ስለ ዘለዎ ጥራሕ እምበር I do personal spend ማለት እዩ። Of course ንስኻ እንድሕር ንፉዕ ዝኾነ ሓወቦ የለን እምበር ነይሩ ንፉዕ ናይ ቢዝነስ ሰብ እዩ። እንታይ ይብለካ? So why ባዕልኻ ይስራሕ ነው፣ እቲ ካልእ ስራሕ ክትፈጥር ኣለካ፣ እቲ ካልእ ሰብ ከዓ ክሰርሕ እውን ኣለዎ ይብለካ። ኣጋጣሚ ኮይኑ ዕድመ ይሃቦን እምበር ንፉዕ እዩ። He's a good intellectual businessman ማለት እዩ። ሕጂ እንድሕር ስራሕ ፈጢርካ እቶም ሰራሕተኛ ክሰርሑ እዮም። So ገንዘብ እውን ንዖም ትማራቕሖም ኣለኻ። ድሕሪ ንስኻ ትውዕሎ ኮንካ 16 ሰዓት ድዩ ካልእ ካልእ ድዩ ንስኻ ኣይትማራቕሖን ኣለኻ እቲ ገንዘብ ማለት እዩ። በሃላይ። ሕጂ እንታይ ኢና ዘለና ሲ፣ I'm not trying to say that don't go ወይ ከዓ ካልእ ኣይኮንኩን ዘለኹ። ክማራቕሕ ኣለዎ፣ ክመፅእ ኣለዎ። You have a bills ትኽፈል ናትካ እውን። ግን ሌክቸር ትምህርቲ ክሳብ ዝኾነ ኢና ንምህሮ ዘለና ማለት እዩ። Value your time። ከም ወያ ዝበልና ኣብዚኣ ሎማዓንቲ ሰዓት እንድሕር ንገብር ኣለና፣ ንስኻ እንድሕር እታ ግዜኻ ብግቡእ ዘይጥቀመላ ኣሊኻ፣ እንድሕር እዚ ኣነ ዝብሎ ዘለኹ እውን ዘይርድኣካ እንድሕር ኮይኑ ወይ ከዓ ኣብ ጥቕሚ ዘይተውዕሎ እንድሕር ኮንካ፣ you don't need it. You're spending money. Not leaving tips ብለና ኣሎ። እዚኣ ሓቂ ድያ? Tell me about it. I don't agree with it. You gotta leave it tips። ግን እንታይ እዩ ዝብለና ዘሎ? You don't have to ከምዚ ሕልፊ ፅቡቓትን ቀያሕትን ኣዋልድ ተሪኢኻሲ instead of 10% ዋላ 20% whatever ክንዲ ኣለዎ ሊሚቱ ክንደይ ስፐንድ ጌርካ ትህበንስ ኤክስትራ ናይ 50% ናይ 40% ትህበን እንድሕር ኮንካ፣ man, what are you doing, my friend? Maybe ሰቲኻ እንድሕር ኮንካ። So yeah, they are beautiful. They are our sisters. We love them. So, but make sure what is the limit to give them. ቲፕ ክትበን ኣለካ። ሕጊ እዩ ኣብ USA ብሕልፊ ዘሎ ናይ ዓዲ ብቲፕ እየን ዝኽፈላ ንሳተን። ግን so how much you should pay them? ክንደይ ኢኻ ክትከፍለን ዘለካ? So እዚ just ንኩሉ ነገር ዘማልእ ክሳብ ዝኾነ እዩ ማለት እዩ። Alright። ኣብ ፋይናንስ ኣገዳሲ እንታይ እዩ? ናይ ድርድር ክእለትካ እዩ። Negotiation skills፣ ውዕል ምስምማዕ፣ ዋጋታት ምስምማዕ ማለት እዩ። ከምዚ ብዓድና እንዳ ሓደ ስቶር ኬድካ እዛ ክዳን እዚኣ 30 ቅርሺ ትሽየጥ፣ ኣብኣ ታግ ተልያታ፣ ኣብ ኣላታ ታግ፣ ኣብታ ማልያ ድያ ኣብታ ገለ 30 ቅርሺ ከፊልካ ትወፅእ። No, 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 no question። ወይ ከዓ ኦቨር ታክስ እንድሕር ኣቲኻ ከዓ ኬድካ ንሳ ኢኻ ትኸፍል። ኣብቲ ድርድር ኣብ ምንታይ ወይ ከዓ ኣብቲ ኔጎሽዬሽን ዝጠቕመካ ግን ኣብ እንታይ እዩ? Let's say ስራሕ ክትኣቱ ከለኻ ንሰዓት 20 ቅርሺ ክብለካ ክእል እዩ። ሓደ ሞያ ክትከውን ትኽእል ኢኻ። Sorry, 20። ንስኻ ክትሓቶ ትኽእል ኢኻ 21 ቅርሺ። ክእለት ናይቲ ክህልወካ ኣለዎ ማለት እዩ እዚ። So bills እዚኣ ቁሩብ ደሓን ከጽንሓ እየ። Purchase ትገዝኦ ነገር፣ let's say መኪና ምግዛእ በል፣ ገዛ ምግዛእ በል፣ ትራክ ምግዛእ በል፣ whatever ዝኾነ ነገር ትገዝኦ ዓብዪ ነገር ምድርዳር፣ negotiation is good። ቢዝነስ ምግዛእ በል። So don't scare that ኣነ ዓቕመይ እዚ ምባል ድኹም ኣይገብረካን እዩ። ዓቕመይ እዚ ምባል ሕማቕ እውን ኣይገብረካን እዩ። ዓቕመይ እዚ ምባል መኪና እንድሕር 10,000 ዝብለካ ኮይኑ ሓደ ሸብ ክሸጣ ደልዩ፣ ኣነ ዘለዋኒ ፓኬት 8,500፣ can you, is there any way በዚ ዓቕመይ ክረኽበሉ ዝኽእል ዶ? ወይ ንሳ ድዩ ወይ ተመሳሳሊ ናይታ መኪና ድዩ? So you killing the guy። 10,000 ዝብለካ፣ no፣ እዚ ልዕሊ ዓቕመይ ኣጋርጎ ንኺድ፣ ኣታ ናብ ካልእ ንኺድ። No, don't say that። ጅባይ እዚኣ እያ እሞ ገለ ኣለካ ዶ? ገለ ኣስተያየት ክትገብር ትኽእሉ፣ ናብኣ ክትመሳሰል ትኽእሉ። ሕጂ ናይ ምድርዳር እዩ። ገዛ እውን ማዕርኡ ከምኡ ገዛ እውን ድሕሪ 450,000 ዝብላ ኣልዩ ንሓንቲ ገዛ፣ well, think that እቶም ክሬዲት እውን ኣፕሩቭድ ኢሎምኒ ዘሎ፣ ፕሪ ኳሊፊኬሽን ረኺበ ዘለኹ ወይ ከዓ ፕሪ ኣፕሩቫል ረኺበ ዘለኹ ሲ ከባቢ 400,000 እዩ። Is there any way እንታይ ክገብር ኣለኒ ናብዚ እዛ ገዛ እዚኣስ እንታይ ክገብር ክኽእል ኣነ፣ እንታይ ወይ ከዓ እንታይ ናብዚ ዓይነት ፕራይስ ከውርዳ ነዛ ገዛ ምስቲ ዋና። So he can create something። እቲ ኔጎሽዬሽን ዝበሃል እዚ ናይ በይኑ ክላስ በይኑ እንዲ ዝመፅእ ኩሉ እቲ ሕጂ how to purchase ነገራት ክንመፅእ ንኽእል ኢና። So this is the way it is። ኣብ ኤሌክትሪክ ቢልስ ኔጎሽዬሽን ኣይትገብርና። ኣብ ቴሌፎን ኔጎሽዬሽን ክትገብር ትኽእል ኢኻ። ኣብ ናይ ትራሽ ኔጎሽዬሽን ክትገብር ትኽእል ኢኻ። ናይ ጓሓፍ ምክንያቱ ኣብዚ ኤሌክትሪክ ናይ 40 ቅርሺ ናይ ቴሌፎን እንድሕር ኣብ ሓደ ካምፓኒ ትኸፍሎ ኮንካ there is a competition፣ ተወዳደርቲ ካምፓኒታት ኣለዋ። በዚ ሂብክኒ ዘለኺ ዳታቤዝ ናይ ኮሊን ናይ ቴክስትን ናይ ገለገለ ቢልስ እየ ዝብል ዘሎ። ኣብ ቲሞቢል እዚ ንኣብነት ሲምፕል ሞቢል ክኸውን ይኽእል እዩ ንኣብነት ማለት እተን ካምፓኒታት ኣብ በብዓዶም ዘለዋ። በዛ ሂብክኒ ዘለኺ ሲ ኣብ ቲሞቢል I think 35 ቅርሺ ወይ ከዓ 30 ቅርሺ ክረኽባ ክእል እየ ንወርሒ። Is there any way? Tell him that she is gonna, he or she ናብዚኣ ከም ዘውርዱኻ ሕሰብ። ትራሽ እንዳ ጓሓፍ ናይ ገለመለ ዝጉሕፉ ትካል ትሊካ ድዩ ወላ ናይ ገዛ ትሊካ ድዩ? ዩዥዋሊ ናይ ገዛ 10 ቅርሺ 7 ቅርሺ ገለ። ሶ ካልእ ከምኦም ተወዳደርቲ እንተልዮምልካ ፀገም ኣይኮን። ኣበይ ኢኻ በዓል ኤሌክትሪክ ቢልስ ተወዳደርቲ የብሎምን። ኣብኡ ኔጎሽዬሽን ክትገብር ኣይትኽእልን። የለን እውን። How much consume ዝገበርካ ኢኻ እውን ትኸፍል። Just kind of ከምኡ እዩ ስታይልስ ናት ማለት። ኪንኡ ግን እዚ ኩሉ ሻዕ ናይ ድርድር ክህልወካ ክኢላ ናይ ድርድር ክትከውን ኣለካ። Save it at least ዋላ ንምንታይ 40 ቅርሺ ብዚኣ 30 5 ቅርሺ ሲ 5 ቅርሺ a lot of money እያ። ከባቢ 60 ቅርሺ ትኾን ኣላ ኣብ ዓመት። እታ ከባቢ 60 ቅርሺ እንድሕር ኢንቨስት ጌርካያ ከማን it's gonna make money, a lot of money, my friend. እሞ ዓብዪ ፐርቸስ ከዓ እሞ ዝገደደ ናይ ሽሕን ናይ 10,000 ናይ ገለ ሽሓት ኢና ንብል ዘለና። Just go to the lowest, be cheap. ኣብ ረስቶራንት ኣቲኻ ንሓደ ጠለብ ስምምዕ ግበር ኣይኮንኩን ዘለኹ ኣነ። ስና ኦኬ። ሶ ነቲ ሪዞልቭ ኮንፍሊክት ተልዩ ሪዞልቭ ይገብሮ። እንድሕር ንፉዕ ኔጎሽዬሽን ኮንካ ነቲ ነገራት ሪዞልቭ ይገብረልካ ክእል እዩ። እንደገና ኮስት ሴቪንግ፣ ሴቭ ናይ ምግባርካ ብጣዕሚ ዋጋ ዘኽፍለካ፣ ንዋጋ ከኽፍለካ ዝግብኦ ሴቭ እንዳገበርካ ኢኻ ትኸድ ዘለኻ ማለት እዩ። እቲ እንደገና ነቲ ቢዝነስ ናትካ ጎልስ ኣቺቭ ትገብሮ ካብ ሕልፊ ኣብ ናይ ቢዝነስ ሰብ እንድሕር ኮንካ ናይ ተወዳደርቲ ኣድቫንቴጅ ኣይትፅላኣዮ። እንድሕር ከቢዱካ እውን sorry, I can go the other place. It doesn't matter. That's why we need competition. That's why market grows ከዓ። ኣነ as a businessman እንድሕር ኣይተምስ ኣለሃኒ ኮይና ኣብ ጎረቤተ ዘሎ እንድሕር ከምዚኣ ሸጣ ከሉ ንሓንቲ ማልያ 10 ቅርሺ እንድሕር ኣነ 15 ሸጣ ኣሎ I'm losing a customer. ካስትመረይ ኣብዚ ኣይመፅእን እዩ፣ ናብዚ እዩ ክኸይድ ዘሎ። እንታይ ክገብር ኣለኒ? ነዚ ሰብ እዚ ክወዳደር ኣለኒ። ኣነ እንደገና ምስኡ ከዓ ናብ 10 ቅርሺ ክወረድ። ኣነ 10 ቅርሺ፣ እዚ 10 ቅርሺ። መጀመርያ ነቲ ማርኬት ነቲ ካስትመር ግሮው ጌርካ ኣለኻ፣ በቃ ምርጫ ፈጢርካ ኣለኻ። ካልኣይ ነገር ከዓ ሶ ነቲ ሰብ ከዓ እንታይ ክኸውን ኣሎ? እቲ ከባቢኻ ዘሎ ካብ ነዚኣ 10 ቅርሺ እንድሕር ኣላ ኮይና ካልእ ምርጫ ካብ ዝመርፅ ንዓኣ ነታ ተድልዮ ኣይተም ክገዝኣ ይኽእል እዩ። ማርኬት ከዓ ብኡ ግሮው ክገብር ማለት እዩ። ሶ ኔጎሽዬሽን እንድሕር ናይ ምርድዳእ ክእለት ኣሊካ ከዓ ፕሮብለም ሶልቨር ኢኻ ንስኻ። ብጣዕሚ the problem solver ኢኻ ንስኻ። You're not creating problems. ካልእ ምሕዝነት፣ ዕርክነት፣ ሪሌሽንሽፕ ቢልድ ትገብር ኣለኻ ምስኦም፣ ፅቡቅ እዩ። ቲም ቢልድ ትገብር ኣለኻ፣ ፅቡቅ እዩ። It's very important. Not thinking now, tomorrow, after tomorrow, a year from now, 5 years from now, you'll be this person, right? You might be now like ናይ 50,000 ኢንካም ዘለካ ሰብ ክትከውን ትኽእል ኢኻ። 5 years from now maybe ናይ 500,000 ክህልወካ ክእል እዩ። Another 5 years from now ናይ 1 ሚሊዮን ኤርነር ክትከውን ትኽእል ኢኻ። So your skill is be growing, your stuff is be growing ማለት እዩ። ካልእ እዚ ስፔሻሊ ኢንቨስተር ተኾንካ ፋይናንሻል ጎልስ ዘለካ ሰብ ክትከውን ኣለካ። ጎልስ ናትካ እንታይ እዩ? ዕላማታትካ እንታይ እዩ? ሓፀርቲ ድዮም ነዋሕቲ ድዮም? ኩሉ ሻዕ ጎል ናትካ ኣጀስት ግበሮም። Don't scare 30 years, don't scare 20 years. Who knows? ዋ ክላእ ካብ ዘይክነብር ንኽእልና ዘይከነብል ንኽእልና። Man, stop. ንስኻ ዘይክትነብር ትኽእል ኢኻ። እዞም ጨቕ ዝብል ዘለዉ ደቀይ ግን ክነብሩ እዮም ፅባሕ። ሶሪ ርብሽኹም ኣለዉ። ናይ ክነብሩ እዮም። ትፈልጥ ናይ ሓሙሽተ ናይ ሽዱሽተ ጀነሬሽን እዮም ዝኸዱ ቻይናውያን። They are not short term ኣይኮኑን። ናይ ሎንግ ጀነሬሽን እዮም ዝኸዱ ንሳቶም። ሶ ኩሉ ሻዕ ዝብል ኣሎ። ንሕና ኣብ ስደት ዘለና ውርሻታት ዝረኸብና ኣይኮነን። ንፉዓት ንሕና ግን ናይ ጀነሬሽንና ለውጢ ነምፅእ። ኣትሊስት ዋላ ፋይናንሻል ሌክቸር እንድሕር ምሂርናዮም ደቅና ኣፍሊጥናዮም እንድሕር ኬድና እንድሕር መሃሂርናዮም ከማን ለውጢ ነርእየሉ ሰባት ክንከውን ንኽእል። At least ኣነ ነዘሎም ደቀሲ እንተወሓደ ዋላ ሓንቲ ገዛ እንድሕር zero paid off እንድሕር ገዲፈሎም ኮይነ፣ ፅባሕ ንግሆ እንድሕር እዞም ደቀይ ሰለስተ ድዮም ኣርባዕተ ኮይኖም ናሳ ንዓ ሸይጦም እንድሕር ተማቒሎማ down payment ነታ ገዝኦም መበገሲ ረኺቦም ኣለዉ። ባይ ንሶም ክግብዙ ከለዉ እታ ገዛ ናይ 1 ሚልዮን 2 ሚልዮን ክትከውን ትኽእል እያ ማለት እዩ፣ 20 ዓመት 30 ዓመት ብሕጂ። At least የውርሶም ኣለኹ። እንተሓመቁ እየ ዝብል ዘለኹ ኣነ። I know 2013 መጀመርያ ዝገዛእኩሉ ገዛ ሲ ናይ ሰለስተ ድዮም ኣርባዕተ ኣሕዋት ናይ ወለዶም ኣጋጣሚ ኮይኖም ሞይቶም፣ ናይ ወለዶም እያ። ሰለስቲኦም መፂኦም negotiation፣ እዎ ነናይ ባዕልና ገዛ ኣለና፣ እዚኣ ግን ናይ ወለድና ገዛ ዝፅንሑልና እዮም። ምስ ሸጥናያ ምስ ገዛእናዮ ንሕና፣ so ኣብኣ ከለዉ ተን ገንዘብ share ነናቶም ክፍሊቶም ሒዞም ከይዶም ማለት እዩ። So that is good ወላዲ። ሕጂ እንታይ እዩ? ሕጅስ ንስኻ እዚ don't live for short። ክላ ንንበር ኣይንበር ይብለካ ገለ ሰብ፣ ክላ ንንበር ኣይንበር እንታይ ለውጢ ኣለና? መን ንበር ኣይትንበር ኣይኮነን። እቲ ብድሕሪት ትገድፎ ዘለኻ ስድራ ቤት፣ ህፃን፣ ቆልዓ፣ ደቅኻ ግን ናትካ ሓላፍነት እዩ። ንስኻ ኣብዚ ሰዓት እዚ ብዛዕባኻ ትሓስበሉ ኣይኮነን፣ ብዛዕባ ምቾትካ ትሓስበሉ ኣይኮነን። ንስኻ ካብቲ comfortable zone ዝበሃል ወፂኻ ብዛዕባ ናይ future ናትካ፣ ናይ ደቅኻን ናይ ወለድኻን ለውጢ ተርእየሉ እዩ ነገር። ኣነ ኣብ ዓደይሲ ናይ ወለድና ወለድና ዝነበራ ጥሪትና ንጓሲ ነርና ባዕላና። ናይ ኣቦና ኣቦሓጎና ማለት እዩ። መፅየን እንዳተወረሳ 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 መፅየን ንዓና እውን ኣዕብየን። ሕጂ ደኣ ኣይነፋዕናን ንሕና ሸንቂጥናየን እምበር። So technically ከምኡ እዩ። So ንስኻ ኸዓ እዚ style እዚ እንድሕር እንዳገበርካ ኮንካ እቲ ናቶም ዝመፅእ ቴክኖሎጂ፣ እቲ ኣብኦም ዝመፅእ ምዕባለ፣ እቲ ኣብኦም ዝመፅእ ነገራት ክለዋወጥ እዩ። ናይ ግድን ክለዋወጥ እዩ። ምስኡ ኸዓ ንሳቶም ክለዋወጥ እዮም። ንኣብነት ሕጂ ዘሎ ቴክኖሎጂ within 10 years it's not gonna be the same። ንባዕሉ ኣነ ኣብዛ ዘለኹዋ ቅድሚ ክመፅእ ናብዛ ዓድን ሕጅን ዘለኹዎ በበይኑ እዩ ዘሎ ማለት እዩ። ንባዕሉ ኣነ ዘለኒ ሽዑን ሕጂ ዘለኒ ፍልጠትን። So ናይ ደቅኻ ከዓ ከምኡ እንዳገበረ update እንዳገበረ፣ ንስኻ ሕጂ ንፉዕ ወላዲ እንድሕር ኮንካ update እንዳገበርካዮ፣ ነገራት update እንዳገበርካዮ፣ ን future ናትካ እንዳማዕበልካ እንድሕር ከይድካ፣ ለውጢ እንዳርኣኻ እንድሕር ሒዝካ፣ እቲ generation ካ ኢኻ ትልውጥ ዘለኻ። Generation ካ እንድሕር ለዊጥካ ህዝብኻ፣ community ኻ፣ ከባቢኻ ለዊጥካ ኣለኻ። That is the goal። ብዛዕባ ዓድኻን ሃገርካን ትዛረብ ከዓ ፅባሕ ንግሆ ንሱ እዩ። ስለምንታይ ንሕና ብዛዕባ economically ናይ 20 ዓመት እዚ ክንፈጥር ኢና። ኣብ እንድሕር ዝሓለፈ ቀዳመ ሰንበት ምስ ዶክተር ገብረ ርአ ስምዖን interview ነበር ማለት እዩ። We can ባሕርና እዚ ክንገብረላ ንኽእል ኢና፣ እዚ ክንጥቀመላ ንኽእል ኢና። Maybe ንዓና ዘይክንበፅሖ ንኽእል ኢና፣ ኣብ ካልእ ክንሕልፎ ንኽእል ኢና። Well, but future እቲ ግን እዚ ኣለዋ። So እቲ generation ናትካ ዝመፅእ ሲ ካብ ነብስኻ ሕሰቦ። ንስኻ ብዛዕባ ናይ ደቅኻ ዘለዉ እንድሕር ሓሲብካ ናይ ሃገርካ ዘለዎም ክትሓስብ ትኽእል ኢኻ ማለት እዩ። ዕብየት ምዕባለ ካልእ እንዳዓበየ ስለ ዝኸይድ፣ ነገራት እንዳተለወጠ ስለ ዝኸይድ ዘሎ። እንታይ እዮም ሃብቲ ንምፍጣር ድዩ retire? እንታይ እቲ ናትካ financial goals ማለት እዩ? ሃብቲ ንምፍጣር ዲኻ ትኸይድ ንስኻ፣ ዋላስ ቀልጢፍካ retire ንክትገብር፣ ቀልጢፍካ ጥሮታ ንክትወፅእ ዲኻ፣ ዋላስ business ንክትጅምር ዲኻ? እዚ ኮታ እንታይ እቲ financial goal ናትካ? ዕላማኻስ እንታይ እዩ? ዘይተመርዓኻ እንተኾንካ ክትምርዖ ዲኻ ትደሊ? እቲ ትገብሮ ዘለኻ ዋላ ገዛእኻ ክትገዝእ ትደሊ፣ ዋላ vacation ኻ ክትከይድ ትደሊ ተውፅኦ ዘለኻ፣ ዋላ save ናይ ታክሲ ድዩ፣ መኪና ምግዛእ ድዩ፣ ንቤት ትምህርትኻ ኮሌጅ ንደቅኻ ድዩ? What is your financial goal? Maybe ሓደ ሰብ no ኣነ ሃብቲ ከጥርየሎም እዮም ደቀይ ትብል ትኽእል ኢኻ። ሓደ ሰብ ከዓ ንደቀይ ዝኾኑ መምሃሪ ክእክብ እየ ክብለካ ይኽእል እዩ። ሓደ ሰብ ከዓ ዋጋ ክብርቲ ዝኾነት ፅብቕቲ ዝኾነት መኪና ክገዝእ እየ ክብለካ ይኽእል እዩ። ሓደ ሰብ ከዓ ዋጋ 1 ሚልዮን ዝኸውን ገዛ ክገዝእ ይደሊ፣ ኣነ ኣብኡ ምቾት ክሕልፍ እየ ክብለካ ይደሊ ይኽእል። ሓደ ሰብ ከዓ ኣይተመርዓኹን እየ፣ ሕጂ financial ዘሎ short term እዩ ዘለኒ፣ ንመመርዓውያይ ዝኾነ ገንዘብ ክእክብ ክብለካ ይኽእል። ሓደ ሰብ ከዓ no ኣነ business ዕላማ ስለ ዘለኒ maybe business ን business መጀመሪ ዝኸውን ገንዘብ ሕጂ ክብል ይኽእል። ሓደ ሰብ ከዓ no ኣነ I'm tired ክሰርሕ ኣይደልን፣ ድሕሪ 20 ዓመት ጠጠው ከብሎ እየ ስራሕ፣ retirement early ክወፅእ እየ ደሊ። ሕጂ what kind of financial are you in there? ኣበይናይ sector ኢኻ ዘለኻ? እንታይ እዩ እቲ ዕላማኻ? This is ካልእ ኣይኮነን። ገንዘብ፣ ሃብቲ፣ ሓጎስ ኣይገዝኣልካ፣ ናቲ ምንም ምንም ኣይገዝኣልካን። ካብዚ ነገራት ሓሊፉ ሓንቲ ዘምፃልካ የብሉን ማለት እዩ። ምን ካልእ ዋላ ሓንቲ ከፈጥረልካኒ ገንዘብ ይሃለወካ ይሃለወካ ግን just what gonna create for you? Education, yes, better education፣ ዝበለፀ ትምህርቲ ንደቅኻ ድዩ ዕብየትካ እዩ። ኪንኡ ዋላ ሓንቲ እዚ ዝገብሮ ነገር የብሉን ማለት እዩ። ኦኬ፣ ሶ ኣእምራዊ ወፃኢታት ማለት እዚ ከም ዝተምሃርና ኢና፣ እቲ ከምዚ ሃቢት ይሕዘካ እዩ። ገሊኦም ገሊእካ ኣሎ በቃ ስእልካ እቲ ገንዘብ ዘይርዳእካ ስፐንድ ትገብሮ ገንዘብ ኣሎ። እዚ በቃ you gotta be careful. This ካፊ ንበላ። ገሊኦም ሲ ንግሆ ንግሆ ቡን ክሰትዩ ደስ ይብሎም። ነታ ቡን ኣብ ዝሓለፈ ቅርሽን 80 ነይራ፣ ኣብ ሰዓት እዚ 3 ቅርሺ እያ ንሓንቲ ላቴ። ንግሆ ንግሆ ሰዓት 5 ተሲኦም ሰለስተ፣ እታ 3 ቅርሺ እንድሕር ደሚሮማ እኮ ካልእ ነገር እያ። So why don't just ነታ ማሽን ገዚእካ 100 ድያ ዋላ 150 ገዚእካ ኣብ ገዛኻ ኮፍ ኣቢልካ ነቶም ኮፍ ኣምፂእካ ኣብታ ገዛኻ ኣብታ ጠይብልካ ጌርካ ንግሆ ክትወፅእ እንድሕር ኡበር ትዝውር ኮንካ ትራክ whatever እንድሕር ኮንካ ሲ ኣብኣ እታ ቡን ካፍስስ ኣቢልካ ነታ ኮፊኻ ኣብኣ እታ ላይላትኻ ኩባያ ኣብፃ ኣቢልካ ሰቲኻ ኩሉ ሻዕ ዘይትኸይድ? Why do you just spend every single day $3 ላተ ዘይትገብራ ባዕልኻ? Like 3 minutes ስራሕ። So this is ናትካ እቲ ስፐንዲንግ ሃቢት ብጣዕሚ ክትጥንቀቆ ኣለካ። ኣብ ኣእምሮኻ እዩ ተላሕጢጡ ዘሎ። So እቲ ነቲ ፋይናንሻል ናትካ ደሲሽን ኢንተንሽናሊ ክሕግዘካ ስለ ዝኽእል be careful። ብሕልፊ ናይዚ ሃቢት ነገር እንድሕር ፅልዋ ኣሊካ ኸይሉ፣ yeah, you gotta, no, you have to do something. So እንታይ ትብል መፅሓፍ እያ መሰል፣ ኣቶሚክ ሃቢትስ ዝብል መፅሓፍ ኣላ። ምናልባት ትፈልጥዋ ትኾኑ። I think so ናብ ትግርኛ እውን ተቐይራ እያ። የስ፣ ተዘይ ተጋግየ። ብጣዕሚ ነቲ ሃቢታት ብስነ ስርዓት ጌራ ከተብለልካ ትኽእል እያ፣ ንኩሉ ከተጥፍኣልካ ትኽእል እያ። ሸልፊ እዚኣ እታ መፅሓፍ ትሪእዋ ትኾኑኹም፣ ብትግርኛ እውን ተፃሒፋ ኣላ ተዘይተጋግየ። So if you read this ነቲ ዘለካ ልምድታት ማለት እዩ፣ ሓፂር እቲ ሃቢት ልምድታት፣ ነቲ ዘለካ ልምድታት ሲ ክተቋርፆ ዘይትኽእል ኣብ ኣእምሮኻ ዝመፅእ ነገራት ኣሎ። ስለዚ ከመይ ጌርካ ኢኻ ነዚ ኮንትሮል ትገብሮ? ሲምፕል። ኮንትሮል ክትገብሮ ነዚ ክትፍትን ክትክእል ኣለካ። We are speaking about finance. We are not speaking about ማለት ምሽ ኣለካ። I know ስፐንድ ትገብር ኣለካ ኣብታ ትኸዳ ዘለካ ኩሉ ሻዕ ትኸዳ ካፌ ድያ ጋላ ካፌቴርያ ድያ ገለ መለ፣ ንዖም ኣታዊኦም ክቕንስ ይኽእል እዩ። Yes, of course, I know that. ግን how many percent ኢኹም ካብዚኣ ዘለኹም ነታ ስፐንድ ነታ ሃቢት ናትኩም ምስ ክትቆፃፅርዋ ትኽእሉ? ነታ ልምዲ ዘለዋ ቀዳም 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 ከምዞም ንኣሽቱ ኣሕዋትና ቀዳም ቀዳም መፂኦም ቀዳምን ቀዳምን ዓርብን እንታይ እዮም ቀዳም ዓርብን ቀዳምን መፂኻ ናብ ባር ክትከይድ ክትሰቲ ገለመለ ካብኡ እንዳ ሽሻ ክትከይድ እንድሕር if you have that habit too, you gotta control that. ክንደይ ገንዘብ ኣብኣ ተጥፊእካ ኣለካ ክትፈልጥ ኣለካ። ካልእ ሓፈሻዊ ናህና ናይ ካልቸር ሃቢት ኣለና ሽግር፣ ናይ ውድድር ሃቢት ዘለና ንሕና። መርዓ፣ ጥምቀት፣ ካልእ ካልእ ዘይተኣደነ ገንዘብ ነጥፍኣሉ ሃቢት ኣለና ማለት እዩ። እዚ ዓብዪ ሃቢት ኣለና። እዚ ሓፈሻዊ ካልቸር ክቕየረሉ ዘለዎ ጉዳይ ክሳብ ዝኾነ እዚ ነዚ ከቢድ እዩ ትዛረቡ። በቃ እዚ ሌክቸር ዘድልዮ እዩ፣ ብዙሕ ነገር ዘድልዮ ማለት እዩ። ኣየናይ ፃዕዳ እዩ ከምዚ ናህና ዝገብሩ? ሓደ ዓብዪ ሆል ተኻሪኻ ናይ 10 ናይ 12 ሽሕ ኣምፂኻስ ናይ ወፃኢታት ናይ 70 ናይ 80 ናይ 90 ሽሕ ወፃኢታት ትገብሮ ማለት እዩ። ንሱ ጥራሕ ኣይኮነ ወፃኢታት፣ ነቲ ናብኡ ትዕድሞ እውን ናብኡ 100 200 እውን ይኸፍል ኣሎ። ናቱ እውን ወፃኢታት እዩ ኣብኡ። ኦፍ ኮርስ ንኣብኡ ከፍሎ እዩ ገንዘብ ማለት እዩ። So እዚ ሃቢት እዚ you gotta be careful ማለት እዩ። እዚ ሓደ ንሱ ካልቸራሊ ዝልወጥ ነገር እዩ። So ክንኡ ግን መርዓ፣ ጥምቀት፣ ካልእ ካልእ እናበለ ስፋሕፋሕ ሕፅር ኣፅፍፍ እምርዑ ናይ 20 ናይ 30 ጌርካ ክርትም ኮርተም ኣዲኣ ግን እቲ ገንዘብ እንድሕር ኣሊካ ሃቦም፣ ባይ ዳውን ፔይመንት ሃቦም። ከምዚ ስማ ሃበኒ እንታይ ዝበሃል ዕድመ ኣብ ዓድና ዝወሃብ ማለት እዩ። ሕጂ ገዝሚ ገዝሚ ጌርካ ሃቦም፣ ገዛ ገዝኣሎም ንፍዕ እንድሕር ኮንካ ደቅኻ። ኣራይ፣ ሶ ነገራት ፖስትፖን ግበሮ፣ ኣመሓላልፎስ። ግን ሓደ ነገር እንድሕር ክትገዝኣ ደሊኻ ሕጂ if still want next week ትደልያ ዲኻ እታ ኣይተምስ እስኪ ፖስትፖን ክትገብራ ጀምር። ብኢሞሽናል ክትገዝኣ እቲ ማይንድፉል ስፐንዲንግ እስኪ ንኸይመፅእ እስኪ ኔክስት ዊክ ዓብዪ ነገር እንድሕር ኮይና ማለት። ክሬት ባጀት ፕላን። So ንሱ እዩ። So remember, personal finance ዝበሃል ሓደ dynamic field እዩ። Economic condition እዩ። Personal situation can change regularly ማለት እዩ። So እዚ ብዙሕ እዩ፣ ዓብዩ። ኩሉ ሻዕ seek advice from financial professionals. My source and my site ተጠቀምኩሉ ነዚ መግለፂ ነው መዓንቲ ማለት እዩ። So think so that is all I have it. Damn, ሓራም ብዙሓት ሰባት ኣለኹም። So happy. እወ ነዊሕ እዩ። I know ክንደይ ሰዓት ጌርና ኣለና? ደም ሰዓትን 40 ደቂቕ ማለት ሓፈሻዊ ክሳብ ዝነበረ እዩ። ንውዳእ። Thank you. I love it. So sometimes ከምዚ ንውሕ ዝበለ lecture ቀዳም እንዲኻ ኣድላይ እዩ። So ገለ ካብዚ ዝበልናዮ ምናልባት እንድሕር እስኪ ሕቶታት ተሊኩም ናብኡ ክንደግሞ ማለት እዩ፣ ወይ ከዓ ትምልእዎ እንተልዩ I can send you the link. መን ኣሎ?